በሰንበተ ክርስቲያን እስመ ቀደሳ ወአግበ ቀደሳ ኩሎን መዋ ኩሎ ቀደሳ ወአክበራ እምኩሎ ንመዋ
ቀደሳ ወአክበራ እምኩሎን መዋ አእል አላ አማ አማን ተንሥአ እምነ ሙታን አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ
ነሙታን አማን በአማን አማን በአማን አማን በአማን Dance
እምነ ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክበራ እምኩሎ አላላ አማን በአማን ተንሥአ እምነ ሙታን ቀደሳ ወአክበራ እምኩሎን መዋዕል ቀደሳ ወአክበራ መዋዕል አላላ አማን አላላ አማን በአማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን ሕዝመ ተንሥአ ክርስቶስ
No.
Amen.
ለአመነ ትንሣኤከ ለአመ ለአመነ ትንሣኤከ ለአመ ትንሣኤከ ለአመነ ትንሣኤከ ለአመ ፈኖ ብርሃነ ፈኖ ዲብየ ፈኖ ብርሃነ ፈኖ ዲብየ ትንሣኤከ ለአመነ ትንሣኤከ ለአመ ትንሣኤከ ለአመነ ትንሣኤከ ለአመ ፈኖ ዲብየ ብርሃነ ፈኖ
ብርሃነ
ፍንወልና አብልሌና በትንሣኤሃ ንቶም ዝአመና በትንሣኤሃ ንቶም ዝአመና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና በትንሣኤሃ ንቶም ዝአመና በትንሣኤሃ ንቶም ዝአመና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና በትንሣኤሃ ንቶም ዝአመና በትንሣኤሃ ንቶም ዝአመና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና በትንሣኤሃ ንቶም ዝአመና በትንሣኤሃ ንቶም ዝአመና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ብርሃንካ ፍንወልና አብልሌና ትንሣኤከ ለእለ አመነ ብርሃነከ ፈኑ
ዚአነ ፍስሐ ወሰላም ለእለ
Yeah.
ወሰላም
ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሰራለነ ሰንበተ ለዕረፍተ ዚአነ ሰራለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሰራለ ማረነ ወይስሐለነ ሩቱ በላዕሌነ ሰዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ
ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብ ተረድኤቱ ለእግዚእነ አምላክ ነው ዳነ ኢየሱስ ክርስቶስ ወትረ ያሉ ማእከለ ኩልክሙ ሕዝበ ክርስቲያን እግዚኦ ማረነ እግዚኦ ማረነ ክርስቶስ
እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለአርዳኢሁ ቅዱሳን እንድኅረ ትንሣኤሁ ሙታን ወእምቅድመ ዕርገቱ ውስተ ሰማይ ሳሂሉ ወምህረቱ የሃሉ ምስለ ነፍሰ ፓትርያርክነ አቡነ እንጦንዮስ ወምስለ ጉጻን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታነ አመ ርእስለ አሜን አሜን ለኩል እግዚአብሔር ተሳለን ስብሐት
ናይ ነፍሲ ፈጣሪ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዘተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ኻሊኻ ንስኻ ብዘየቋርጥ ምስጋናን ባሕሉቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃን ሙና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣሎና ኦ ጐይታ ንሕና ባሮትካ ንጹህ ምስጋና ንወፍእ ኣሎና ንብል ህዝብኻ ንዓኻ የመስግኑ ኣለዉ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃቢ ጸጋ ዝኾንካ ርእሲ ኣእምሮ ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሃን እትቕበል ኦ ወልድ ዋህድ ንዓኻ ነመስግን ኣሎና ቀዳማይ በኽሪ ናይ ኣብ ቃል ነዞም ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁንን ዘይበላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና ካብ ማዕሙቕ ጸልማት ናብ ብርሃን ኣውፂኢኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቕረብካና ብወንጌል መራሕካና ብነቢያት ናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ባሮትካ ንዓኸና ኣምላኽና ክንውድስን ብዘየቋርጽ ኩሉ ሳዕ ኽነመስግን ብርሃን ሃበና ህዝቡ ንዓኻ ይውድሱ ኣለዉ مسابول على خلوص خانك يسوع እግዚአብሔር ምስና ዘላለም መንግሥትኻ ዝምስጋናዚ ንሳለሳይ ጊዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብመርዓድን ብመንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈሮ ኩሎም ነፍሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህዳእካ ካብ ጥፋት ወደን ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘሎ ጸብዑን ነቢይ ዝኾንካና ንስኻ ነቶም ኣብ ባሕሪ ዝጭነቑ ተድህን ነቶም ኣብ ጽኑዕ ምድረ በዳ ዘለዉ ብጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ዘማእሰረ ሞት ፈታሕነ ለምስኪናን ወለደ ዋኒና ዝዞሙ ወለለ ጻመው በመስቀሉ ባልህም ዘኩሎ መዓት የመየት ዋሰስልምኔን ለለቦቶ ተወከልነን ካብ ማእሰርቲ ሞት ዝፈታሕና ንመሳኺን ዝበኺን ዝናዝዘም ነቶም ጻምኦ ድማ ብመስቀሉ ዝብጀዮም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሐቕን እዩ ምንትተ ጐይታ ነቢያትን ሃዋርያት ብሕቡር ዘመስግኑኻ ንዓኻ ንውድስን ነመስግና ኣለና ማሕደረ ህይወት ምንትኸ ንዕርፍ በኣኻ ሚልና ፍቓድካ እናገበርና ብትእዛዝካ ክንመላለስ ግበረና ኦ ጐይታ ንኹሉ ንናእሽቱን ንዓበይትን ንመመሓደርን ህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ኣምላኽና ብሩኽ መንግሥቲ ናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ لمن كل ساعة نولد ولدا زودا العالم ولا تولد زيها
ለዓለመ ዓለም እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይታባነ እግዚኦ ውስተ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማት ዝውፃእኻና ዘይርከብ ብርሃን ከዓ ፀቢኻና ነቶም ባኻ ንኣመን ካብ ማእሰር ትፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘድልየና ፈሊጡ ፍቓዱ ሂበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ንመስግንን ንዓኻ ንወድስን ንዓኻ ንባርኽና ኣለና ብኣኻ ድማ ክንፀንህ በእምነት ዘየቋርፅ ቃል ሃበና ኦ ጎይታ ንሕና ወረድካ ነመስግነካ ኣሎና نحنكاسات أجرين لمسامات منسيه بحمام نستزحز محوي لتسامات فوس زخون كايوم نموزل فون تسلمات كاساقيو برهان زفتره زي عرب صحي زي تفهم راحتيو كل ساعة بلال كل ساعة زبره صحيو بمدو فتاو نخلو السلمات عالم زفتره سبن مدحان توليد كانو كل تجلسكا لنفس زملسكا يا نسخايا خان نخلو دمام ببزليو أقدم كحالخا نملأخت زفتركا أبو خلو جيز عالم نمدرس فتركا يا نسخاها كابتن تتبلن أمرون كاب نابز عالم زي تلاكا زي هلاوي زي برسن زي مرمرني وزي منفسيو نزز بسركانا نسخا مسكونيخا سمكا مستنكري أوغويتا من تزين احنا باروت كان ودسك كارلونا كيا قدس مسغانا
كان سالساي جينا بخنا غربالونا زي لوتنا تكامنا تابكانا بوخا مع سرموت كنس أرجبر كانا كابسب مرحت خونو نتوم بأغاز أمنو كانوا حلنا ذهب كان سخيخان كل حيل سلائي بمنفس كنرقص هاب كانا زي فتح نفتح دما مسبخا فقر قبر كالنا أما خلنا خين كادم معركانا او قويتا نتوم ظلمونخا سمعي يوم او قويتا زوم لمنا كاين كسس أبكي خسي أبلع لسلائي لا عود هابنا خمتلال سلاق نحلو زي قواري سولوت هابنا او زلالما نقول سما زلالم نقول سما بنازز وعلما وتام توكف سيرو يانا بمرتك عزي أبدا وهقولانا ميت إلا وستموك عادن ولا كلنا كون سوانا اسم لك اكزيو أملاكنا منجست بورو مدحان نفسنا نزغون كان عخان زيت لونا خانا كمسلت ونا عكب البامنا عين لبنانا زبرها غلنا سلمات لنا ونار عكابنا كايمرو زخلل كان نسخيخا نتن تفازتو في نايت انتسب مسكل كاد حنكايو مزي تفق حدث كاي بتزاز كاد ما سحتتاتفه نتستفاد لخايو بموت ودخان تبجخايو او قويتا من دزل حنا ورد كان مسكنك كلنا نسيبك سكالنا لكان ملاكتي بزي قارس مقانا ماليت كل ساعة زمسكن خايخا وقويتا زاقاسي باقوتيتن بماليتن كل ساعة زمسكن خانا كبر مسكانايو قدم ساقاز نبرا ناتكا قالن ناتكا مخرن ناتكا طببن ناتكا مصحن دلاك خايخا عالم كي تفتر مساقالو زغنة قوات بارسب نمرحام سقات تقل ساقال كبارو تعطيات حارة زوطانا ودخان فوركان قويتانا يسكر الساسيو سلازو قويتان احنا بارد كان ودسك كالوانا نويدسك نتوم زتسدو زقبلو لو من زرد أمن نتوم عبرق حتى زتوحيتهم زساقيو زدحنهم نتوميات زحلي نقفع زبكلهم عرك مؤمنان نصاد كان زمسكرلهم لنصحان محدريهم
بصدق نزسوعو سماعين مبلز كداني نزختاما زالي نتا معراف مسكانا امنتن قباء منفسن حبت تصدان حيلن كتكون زتخلا بيت الكريستيان ونعم راح يزهب وقويتا خيارفنا كل ساعة عقانا ودسنا بو أمثال من قصها بلباتنا نفلت علونا بانتياك وبأنت فكور ودك زينا يسوس زبط لك سبحات وإيز لعالم ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለቅለኹም فإن أخذ إنجلي خير سلاح إنجلي خير دجال خير بيتا سلام سلام لك له زخا نسبرتي خير فرمات أنكم برغي ومن تتقى جاب خير مساخي وفي السيتي داشي بالكي حتى أدنى نحاد قلنا نفت ودخي كرسوس من تانا محل من لنا آمين حراي كابزوم تقبلتي أقايش أقلقلتي أحواتنا نحدنا حبرتا دمتسنا بجهاتكم نسمع يوم شبخا قبأ نقل قلتي له زلأخم يم كلنا تلأخت نكون عين خلنينا جن زبلنا نسمع كندي مسبز حسب أبلاستيك سأنا عين قبرنينا إلى من دعوينا أبلو لأمه دحراي ببين سأن قرنا نجزانا خين خيد ناي كلنا بتعرف جن دحر قديفنا ياسين تايك خون ما نسمع يوم بجهاتكم نتعزز هراي زين الله كما هذا الكسوس كهذا الغلاء سرعة هذا مساس الرسا يقول لك ولا سلطان زهر ولا أبناء أنتم أبو بنات وإيدي بنات أقول طعمات أعرف زاد لكم كسات كل وطهان ونصها نرس ونرسكم كل لازم كسرات ويوم هذا نكسر أسر تقتدي بنت جيتنا معنا من أسر تقتدي زي ما نكسر እግዚኦ ጸወነ ኮንከነ ጸወነ ኮንከነ ትውልደ ትውልድ እግዚኦ
ለትውልደ ትውልድ ሰርተን ተግባረ ደዌ ሳይነ ወተሐሰይነ ኩሉ ዋዕሊነ ወተፈሳይነ የተመዋዕል ዘዐመንከ ወተፈሳይነ እየንተ መዋዕል ዘዐመንከ ወህየንተ ዓመት ተሬናሃ እግዚኦ እግዚኦ ኮነኔ ከሃቦ ኩነኔ ከሃቦ ለንጉሥ ለንጉሥ ኩነኔ ከሃቦ ለንጉሥ ወይምላእ ስብሐቲሁ
ለእግዚአብሔር ለእግዚአብሔር እስመ كم بحدش كل نزحز እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ
መድኃኒና ኢየሱስ ክርስቶስ ንልምኖ ለና ንውሓት ለይቲ ስለ ዝሓለወና ነመስግኖ ለና ካብ ጸልማት ናብ ብርሃን اسمعك من على وابصعنا بظلمات واستبرهان موسنا وستزي ما سنم يا مرو سايمرو امان كابدن قرنا نفصم فلطه ابصحنا يو ملو معالت دما بكل سلام انتعنا نكحلونا نحزبها بحيل ملاخته حاصرن لمنو لنا نزخل قبر برخز سلطان زلو እግዚአብሔር አምላክና ወይ ጽርዝቦ በኃይለ መላእክቱ ዘለግኑ ግብረ በረከት ስልጣን በቱ እግዚአብሔር አምላክን بسماء تنبر ربنا اسمك يقدس منግሥትך ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሰማይ ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ወኣዴና ብስግድ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኺ ድንግል ኢኺ ብስጋኹን ድንግል ኢኺ ወልደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንትብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ብልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገና ናፍት ወድኺ ኢየሱስ ክርስቶስ እንታና ምሕረት ለምንልና ኣሜን። ኦ ንኹሉ ትሕዝ ጎይታ ንውሓት ለይቲ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ بكل سلام بدحان كم نوع الجبرنا نخلو تعز قويتا روح مراحي ملاك كاسددنا كم عيد فقرخا يقرب لنا كم بزح محرت كادما أبسانا دمسس كابانا نحادوكا كاب صقاخا وصون فلوينا يتكبر من تتياب العلينا تسمي عبيسم كايلكا يقرب لنا عيت حدقنا أبكر ميخان أبكر مكرسوس ودخان مقوس نركب هابنا مسؤول منفس قدسن مسقانا صنعات بوزلكا لو من كل ساعة نزل على معلم يزيني وزال فدي ولا عالم على عادنني اجزي عادنني اجزي اسمها عادنني اجزي اسمها وبكمل الناس سرقهم
أملاخنا أملاخ حقوسن أملاخ دستاني خام منظم حال مسجانا خاب زحدرو بيت مقدس كا خباخا سريتني وتن سمكا زي موتي أو زي دك السقو زي دك مفتاري أبلغ لكل سلطان ذلك قويتا زي تسور أملاخي خان سمكا خمسكنون كودسن زفتر كايا ما بسماياتن أمدرن زلو كلهم نبخاين كعرر اللو زفاتر كلا سمك يسبه ويايكتو هذه عالم እግዚአብሔር አምላክነ መንግሥትህ ትምጻ ፈቃድከ በከመ በሰማይ ከመ በምድር ይሁን ዕለተ እንጀራና ሀበነ ሀበና ሕናን በደልና በደለም ፈምሃልና በደልና ሳይሐደገና ከንኳ ድህነና በራ ፈተና ይተትወና መንግሥትን ኃይል ክብርን ዘላለም ናትካ አሜን። ወዴና ጀመር ማርያም ናቅሽ ገብርኤል ሰላም ለክለሁ ብሕልና እንግዲህ ስጋሁን እንግዲህ እግዚአብሔር በጋ ሰላም ሰላም ለክለሁ ዝኻን ስብረት ይኽብር ማዕተም ተንብረሁ ወመን ተጸጋ እግዚአብሔር ምሳኺ ወፍጽት ደስ ይበልኪ ኃጢአትና ማድገና ናፍቶ ወድኸ ኢየሱስ ክርስቶስ ምንታና ምሕረት ለምድርና አሜን። አምላክና አምላክ ሓጎስን አምላክ ደስታን ይኻነቶም ሓዲ ምስጋና ካብ ዝሓድረ ቤተ መቅደስካ ካባኻ ስርየትን ህይወትን ክድምኑ ጻምዮም ዝመፁ ሰብቱን አንስን ባረትካ ጸሎቶም ተቐበል ኣበሳም ሕደገሎም ናጉሩ ሓጢኣቶም ኣይትፈምት ንስኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብፃሕ እዎ ጎይትና ኣምላኽና ትርኢ እምበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንወድስን ብሓደ ወድኻ ብኡ ዘሎካ ምስጋናን ጽንዓትን ምስኡኑ መንፈስ ቅዱስን ይእዝየኒ ወዘልፈኒ ወለዓለመ ይትፌሳህ ሰማይ ወትትሐሰይ ምድር ወይንፍሖ ቀርነ መሰረታተ ወይዋው አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር
ፋሲካ ታጺባ በደም ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ እምዝ ወይ ወውኡ አርወ አውግር ወኩሉ ጸውዕ ገዳም ወዮም አባይ ፍስሐ በሰማያት ወምድርኒ ትቤከ ፋሲካ ተሐሲባ በደመ ክርስቶስ ሃሌሉያ ሃሌሉያ ይትፌሳህ ሰማይ ይትፌሳህ ሰማይ ወትትሐሰይ ምድር ወትትሐሰይ ምድር ወይንፍሑ ቀርነ መሰረታተ እምዝ ወይንፍሑ ቀርነ መሰረታተ እምዝ አድባር ወአውግር አድባር ወአውግር
ወኩሉ ጸወ ገዳም ወኩሉ ጸወ ገዳም ወዮምሰ ወዮምሰ አባይ ፍስሐ አባይ ፍስሐ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ታጺባ በደመ ክርስቶስ ታጺባ በደመ ክርስቶስ ወይወው አድባር ወአውግር ወኩሎ ጸወ ገዳም ወዮምስ አባይ ፍስሐ በሰማያት ወምድርኒ ትገብር ፋሲካ ታጼባ በደመ ክርስቶስ አድባር ወአውግር ወኩሉ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታጺባ በደመ ክርስቶስ
Te
Yeah.
ويوم
ومدرني
Shiva
ፍስሐ በሰማያት ፋሲካ ተአጽባ በደመ ክርስቶስ ፋሲካ ተሐጽባ በደመ ክርስቶስ ሃሌሉያ ፋሲካ ተሐጽባ በደመ
ክርስቶስ ሰይምድር
ይንፍሙ ቀርነ መሰረታተ አባይ ብስሐ በሰማያት ወምድርኒ ትገብር ፋሲካ ተሐሲባ ማረን በልና አባት ታሉ ድኻል ማሪት መራይት ተቀበለ ማሪት ማይቀበለ ሰላም ዘደነ ሰላም አጥቶና ተቀደሰ አሜን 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 ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰናይ ሕደገልና ካብ ክፋል ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ ንስኻ ንስብረኽቲ ፍረ ማሕፀን ኮንብረኹ እዩ ኦም ተፀጋ እግዚኣብሔር ምሳኺ ወፍሲ ደስ በልኪ ሓጢኣትና ንኽሓድገልና ናብ ፍትወ ወድኺ የሱስ ክርስቶስ ምእንታና ምሕረት ለመነልና አሜን። ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኮርዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕር ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኮርዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕር ብፁዕ አቦና
حازو زي أنا زي خين قتل ما أخل بالخن السخن ما أخل يا حي وسلطان أغازولا من إزيسة فسا وسلام بابي حي وسلطان أغازولا ሰላም ይኩን ክርስቶስን ሳሙታን አስሮ ለሰይጣን ሰላም ይኩን ሳው ሰላም ግበረልና ራይ አጂ ቅዳሴ ሆናቲና አሞዳታ ድማ ኩልና መስቀል ክንሳለሚና ሞ ብርኩም ሸት ግበረልና ተሳልከ እግዚኦ ምሕረከ ሃሌሉያ ፍጹም ንጉሥ ኮነንዎ ተካፈሉ አልባሲሁ ሐረስ ገራይት ወኮሬዋ ርእሶ በህለት ረገዚዋ ገቦሁ በኩናት ትንሣኤሁ ገብረ በሰንበት ሰላም ይጸጎ ሰላም ይጸጎ ነገስ ለአሕዛብ ወለበሐውርት
go this way or this way? This way, okay. ጸሎተ ንስሐ እግዚኦ እግዚአብሔር አብ ኀዜ ኩሉ ዓለም አንተ ውእቱ ዘትፈውስ ቁስለ ነፍስነ ሥጋነ መንፈስነ እስመ አንተ ትቤ በአፈ ወልድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ዘይቤሎ ለአቡነ ጴጥሮስ አንተ ኮክ ወተዛቲ ኮከ ህንጻ ቤተክርስቲያን ቅድስት ወይክሎ አናቅሽ ለማስነታ ወአንቁረከ ወለከ ወከ መራሁት ዘመንግስተ ሰማያት ዘአሰርከ ምድር ይኩን ሰማይ ሰማያት ዘፈታክሙ ይኩን ፍትሐ በሰማያ ወይኩን ፍትሐነ ወገዛነ ኩሎም አግብርቲከ በበአማቲሆም በበአስማቲሆም ወአይማቲከ በበአስማቲሆም በአፉ ቅዱስ አፈዚያን ገብርከ ሀጡ አባሲ እመሂ በአሚሮ አው በያሚሮ ገብር ከቦ ሞት ማጸነ ወሎ አግብርቲከ አበዌ ወአህዌ ወአቴ ወአዲ ለተተዚያ አነ ገብርከ ሀጡ አባሲ ፍትሐኒ ወይኩን ፍትሐነ ወገዛነ ማፈስ ቅዱስ አብ ቅዱስ ማፈዚያ አነ ገብርከ ሀጡ አባሲ ወመሐሪ መሰሰም ቅዱስ እግዚአብሔር አምላክነ ዘተአት ኃጢአት ዓለም ተወክፍ ንስሐም ለአግብርቲከ ወለአይማቲከ ወአስጋዲሆም ብርሃነ ሕይወት ዘለዓለሙ ወሰኢሎሙ ዚኦ ኩሎ ኃጢአቶም እስመ ኄር አንቱ ቅዱስ ኦ እግዚአብሔር አምላክነ መሰሳህር ሩቀማት ወብዛ ምሕረት ወጻድቅ ስሬሊተ ኃጢአቴ ወለኩሎም አግብርቲከ ወአይማቲከ አድኅኖም ኩሉ አበሳ ወመርገም ለማ አበስነ ለከ እግዚኦ እመሂ በቃልነ ወእመሂ በምግባርነ ወእመሂ በህሊናነ ህድግ ወአናሲ ወሰይ ወአናሲ ወተስሐ እስመ ኄር እስመ ኄር አንተ ቅዱስ እግዚአብሔር አምላክነ እግዚኦ ረስየነ ፍትሐነ ወገዛነ ለኩሎም ሕዝብከ ፍትሖሙ ወሊተኒ ለኃጥእ ገብርከ ተዘክረ እግዚኦ አይረ እግዚኦ ነፍሰ አቡነ እንጦንዮስ ወብፁዕ ጳጳስነ አባ መቃርዮስ አምላክነ አቅበ ከበረን ዓመታተ ብዙኃ መቅደ ነዋሃ በጽድቅ ወሰላም ተዘከረ እግዚኦ ለመቅደተ እግዚአብሔር ሀገርነ ኤርትራ ወከበ በጽድቅ ወሰላም ወአግጸና ጸርዓታ ፍጹመ ተዘከር እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አንጉስሳውያን ዘመራነ ደናግል ወመነኮሳት የነተ ወረመታት አይደ አንስ አይደ መስራት ወኩሎም ህዝበ ክርስቲያን ለሃሎ ወቆሙ ውስተ ዛቲ ቤተ ክርስቲያን ቅድስት አቡነ ሃይማኖተ ክርስቶስ ተዘከሩ እግዚኦ ለኩሎም አበዊነ ወአኀዊነ ወአሐቲነ እሎኑ በአዕረፍ በረከተ ሃይማኖት ወደንበ ነፍሳቲሆሙ ምስለ ሕፅነ አብርሃም ይስሐቅ ወያዕቆብ ወለነኒ አድኅነነ እምኩሉ አበሳ ወመርገም ወእምኩሉ ጌጋ ወእምኩሉ ክህደት ወእምኩሉ ኃጢአተ ሐሰት ወእምኩሉ ግዘት ወእምተዘምሮ ወሩስ ምስለ አረማውያን አረማውያን ጸግወነ እግዚኦ ጥበበ ኃይለ ወልብነ ወአእምሮ ከመ ንርሐቅ ወንገይ እምኩሉ እምወራቱ ለሰይጣን ዘያመክር ሀበነ እግዚኦ ንግበር ፈቃደከ ወሰውረተከ ወኩሉ ጊዜ ወጻፍ አስማቴ ውስተ መጽሐፈ ሕይወት መንግሥተ ሰማያት ኩሎም ቅዱሳን በሰማዕት በኢየሱስ ክርስቶስ እግዚእነ ዘወቱ ለከመ ሲሁ ምስለ ቅዱሳን ተስፋቱ እግዚእነ ዘለዓለሙ ዓለም ሰላም ዘኅደሪ ሰላም አልቲ ወላሎ መንፈስ ይቀርሐና ለበረኸት ናይ ረድኤት ደሎ አምላክ ዘረና ብርሃንና ሃሎና ዝሓመሙ ዘይፈውሰና ህፃናት ኢለና ዘረና ሰላም ፍሬ ሃሎና እስከ ብርሃን መስቀል ሰዓት ሃሎና ዓለም ዝኣክል በረኸቱ ወደል አደረና አምላክ አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ሲሳየነ ዘለለዕለትነ አበሳነ ወጌጋየነ ከመ ንሕነኒ ኢታብአነ እግዚእ ውስተ መንሱት አልባልነ ወለኩስ መሲሐከ
Come see. Nakashini. Trust it was a trust. I'm sucking this out. Oh, for blood, go for blood. So yes, come see. በጣም ግዛት ይረንታቲ ወርመን ቁሶል ተዛት ወይ ጭሎ ዘን ተስዋት ወይ ጭሎ በጽሙና ታቆሙ ጸልይኩም ሰላሙ ለእግዚአብሔር ያሉ ዘይን ተክልኩም ሃሌሉያ ዮሴፍ ወኒቆዲሞስ ሰንዶናት ለዘተብስያ እሞታን አንቲ ውእቱ መሶበወርቅቱ ተምስኬታ መናህቦ ህብስት ዘወረደ ሰማያት ወሕይወት ለኩሉ ዓለም طبعا.
ቅዳሴ ኮቴፍ ኃይል ወርቅ አቤት ትንሳኤ አምላክ ሰከር ቆጥሯል አቤት ወስብን ወለ ሰላውት ወለ አብርሃም ወሰደ ወሪሰ ወደረቀ ሰላውት ወለ ያብሰብስ በስመ ደስካው ተከማ ወቀማ ሀደ ደረቀ ለስማ ሰላውት ሰው ይኮን ሀደ ፍዲ ለሰነ ያዛል ዋዚ መስጊድ ይነሳል አለ እግዚአብሔር የንባያ ወዲያው ባለስ ነው እግዚአብሔር የንባል ወዛታን ለሪዝ ማሽያገር ለሪዝ ማሸበር እግዚአብሔር የኒ ዋልወዚያታኒ ወሰብየር ሱያድረኒ ወበማይረፍ መህያ ጽነኒ ሜጣ ነፍሴ ወራኔ ፍኖተ ጽድቅ በተስመዚያሁ እመኒ ሁርኩም ማይክለ ጸሎተ ሞት ይፈርሆ ለኩ ይስማተ ምስለ በተከብ መስቀ ወቀስታመ ከማንቱ ገሰጻኒ ወሰራይከ ባይረ በቅድሜ ባንጻሪዮም ለለይ ሳቂዩኒ ወጻድቀ በቀበረሲ ጽዋይከኒ ጽኑ ወያራዊ መረተከ ተጥለወኒ በኩሉ መዋላ ህይወትየ ከተመረኒ ቤቱ ለነዋ መዋዕል ስብሐት ለአብ ወወልድ ለመንፈስ ቅዱስ ዓለም ለዓለም ዓለም አሜን። ወክርስቶስ አምላክና ናብሓቂ ጎይታና ናብቃና ናይገላ ምሰውኻና መልኣዛት ከም ዝባረክ ካሎ እምነት ማይ ወይና ወይ ዘወጥካዮ ነዚ ኣብ ቅድሚኻ ዝቕበረ ወይኑ ከምኡ ግበሮ ሕጂ እውን ባርኮ ቅዱስ እውን ኩሉ ሳዕ ናይ ህይወት ነፍስናን ስጋናን መንፈስናን ይኹን ኣብ ወኑ ቅዱስ ምሳና ኮን ወይ ደሳን ሓጎስን ብርሃን ሰናይ ነገርን ህይወትን መድሓኒትን ስለ ሓጢኣትን ልቡናን መንፈስ ቅዱስን ምኽሪ መፈወስን ምኽሪ መንፈስ ቅዱስን ይኹንሎም ክሳብ ዝዓለም ዓለም ብሓቂ ሰብ ዝኾንካ ክርስቶስ ኣምላኽና ካብ ክቡር ደምካ ንሰትዩ ንጹሕን ጥዑን በረኸትን ይኹን ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሒድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ ጰራቅሊጦስ መጺእ ኩልነ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሒድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ ጰራቅሊጦስ መጺእ ኩልነ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሒድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል ለመድኃኒተ ዚአነ ወብሩክ መንፈስ ቅዱስ ጰራቅሊጦስ መጺእ ኩልነ ጸልዩ አበዌ ወአኀዌ ላዕሌ ወላዕሌ መንፈስ ዋሕድ እግዚአብሔር ዝለመንካዮ ኩሉ ይስማዕካ ናይ በኵሪ ክርስቶስ ካህናት ዝኾኑ ነቢያተ ጸዲቅን አሮንን ዘካርያስ መስዋዕትን ዝተቐበለ መስቀልካ መስዋዕታን ቁርባንካን ይቀበልካ ሰላም ዘህድር ሰላማት ወደ ምትንሳኤ በዚወና ኣምላኽ አቡነ ዘበሰማያት ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምቲ ሓድግናሉ በደልና ኣሳና ሕደገልና ካብ ክፉ ኣድሕነና በረከተና ይትእትወና መንግስትን ሃይልን ክብሪ ንዘለዓለም ናትካ እዩ ኣሜን። ኣዴና ኣርሰንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኸ ድንግል ይኽእል ስጋኹን ድንግል ይኽእል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስብረት በተለማፀንኩም ብሩኽ እዩ ተጸጋ እግዚአብሔር ምሳኺ ወርሲ ደስ በልኪ ሓጢኣትና ንኽሓድገልና ናፍትወ ድኺስ ክርስቶስ ምንታና ምሕረት ለምንልና ኣሜን። ኣበይ ቀሺ ብፅልትካ ዘክረኒ እግዚአብሔር ይቀባ ለክነትኩ መስዋዕትከ ወርገጽ ስመርጅ ከታደነ ስመርጅ ከታደነ ስመርጅ ከታደነ ስመርጅ ከታደነ ወጎይታ ንኸተድሕነኒ ስመር ወጎይታ ንኸተድሕነኒ ስመር ወጎይታ ንኸተድሕነኒ ስመር ወጎይታ ንኸተድሕነኒ ስመር
ለኩልክሙ
ገድገርና ቅረብ ሓሊ እግዚኣብሔር ኣቦኡ ንጎይታና መድሓኒና ኢየሱስ ክርስቶስ ንመስግኖ ኣለና ሰውርና ረድእናን እዩ ሓልዩና ኣቕሪበና ቀቢሉናን እዩ ተባቒቡና ነቕዕና ክሳሳታው ኣርጭሐና እዩ ሕጂ እውን በዛ ቅዱስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክህልወና ኩሉ ዝህብ እግዚኣብሔር ኣምላኽና ንለምኖ لكل قبر من كل قبر أو كل قبر نمسكنك لنا سلسلة سوى كنا نرد أخنا نحل خنا نخنسد قرب كنا نسقب كنا نسقب كنا زدنا أخنا نسدد يسدد أخنا نمسكنك لنا يسوع أصدق كما يمعرنا እግዚአብሔር ወይስዓል ላዕሌነ فتحنا كم تشاء صدوق الحي تعالى يسوع سألنا أجل ونهن كل صلى صلى وسلم واحد ولك صوت لك سقسم بحدش كل نزاحات እግዚአብሔር አቦን ወይታናን አምላክናን መድኃኒታችን ኢየሱስ ክርስቶስ ልመናለና ለሁሉ ሁሉ ዘመናት ሓንቲ ቅድስት ቤተ ክርስቲያን ምንትቶ መባን መስዋዕትን ቀዳሚያትን አስራትን ናይ መዘከርታ ምስጋናን ብዙሑን ውሑድን ዘቅርቡ ክቡብና ደልዩ ዝህብዎን ዘይብሎም ድልየቶም ኣብ መንግስተ ሰማያት ይቀበለሎም ዘለጉሉ ግብረ በረከት ስልጣን ቦቱ እግዚአብሔር አምላክነ مسكدماي هذا خوانك نصو ناقال ناي محيو منفس قدسن قال كم سماي زورك ناي ود مسوعات السائخة من تدهنت عالم نور يقولوا مسوعات خمس خون قدم كان يركها هجها كابي واتكا سنعات من نسألنا لنا ومكسة أبزنات كامل بساوي نفسه وتزيد ورنايو نزم مسوعات زي
ኣብዚ መስዋዕት እዚ ናብዚ ፅዋዕ እዚ ገጽካ ኣርኢ ነዝማት ኣንፋሰት ዝባርኮ ነፅዋዕ እዞም ቀድሶ መክቲኣቶም ናፅሓዮም ነዚ መስዋዕት እዚ ንፁህ ስጋኻ ኸውን ለውጦ ኣብዚ ፅባሕ ስቕለትካ ኮይኑ እውን ንፁህ ደምካ ይኹን ኩላህና ንምድሓን ነፍስናን ስጋና መንፈስናን ዕርጉን ፈሱን ይኹን ኦ ክርስቶስ ኣምላኽና ንጉስ ኩላህና ንሳኢኻ እሞ ንኡ ምስጋና ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ መዓረ ማይወይን ዝኾነ መንፈስ ቅዱስ መንኩሳን ዝዓለም ዓለም ብኣምሳለ ተሰለስተ መዓልትን ሰለስተ ሌትን ዝበልካሉ መቃብር ኣብዚ ወርቂ ሓልዚ ኣንቢርና ኣለና ንኣይዳወይ ስጋኻ ከም ዝገለፅኹም ኣይዳዊ ዮሴፍ ቆዲሞስ ንጎረና ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስ ረኺቦም ለምኩሳን ዝዓለም ዓለም ትእዛዝ ወተን ሃዋርያ ስባብ ሌለ በፅዖ ይበሉ ዝኾነ ይኹን ኣብ ልቡ ቅድሚ ደቀ ነጽናን ሃደር ስገዱ ለእግዚአብሔር በፍርሃት እግዚኦ ንሰግድ ወንስብሐት ሃሌሉያ ብዘይከራ ሀሳባቱ ጎተዛዛቱ ዓመታቱ ለእግዚእነ አምላክና ንጉሥ ዛሎን በዘመነ ቅዱስ ማቴዎስ ወንጌላዊ ብሩክ ያብጽሐነ እስከ በዘመነ ማርቆስ ዜናዊ በ50 ዓለም እስራ ሚእት አስሩ ወሰብዓ ዓመተ ምህረት ዮም ሰረቀ ለነ ብሩክ ሃራ ሚያዝያ ብሩክ ያብጽሐነ እስከ ወርኃ ግንቦት ሰላም እግዚአብሔር አስሩ ወሰኔ ዓመተ ታዝዋለሁ ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወኒትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾነ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩ ንኩሉ ማእሰር ዓመፃ እውን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ኦ መፍቀሪ ሰብ ካብ ምሕረትካ ንልምንን ንደምና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውእታ ርእሶም ኣድሚኖም ንዘለዉ ኩሎም ምእመናንን ምእመናትን ንልምነካ ኣለና መገዲ ምሕረትካ ፅረገልና ብማእሰር ቁረፀና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናይ ሰብ ደኻም ትፈልጥ ኢኻ እሞ ኦ ለዋህ መፍቀሪ ሰብ ኦ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ኩሉ ህዝብኻ እውን ፍትሓዮም ኦ እግዚአብሔር ኣምላኽ ነፍሲ ኩሎም ኦርቶዶክሳውያን ዓረፍ ኦ ለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስሓኢኻ እሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይን ምስ ዝኾነ መንፈስ ቅዱስን ሎሚ ኩሉ ሰዓን ዘለኣለም ኣለም ተንሥእ እምባ መንፈስ ቅዱስ ተንሥእ ልብና ተንሥእ ለጸሎት to read about myself while he was praying.
وبرك والد واحد زي طاني زي طاني بس زي طاني ما سبحانه وتعالى آية زي العالم هالليل ولا هالليل ولا هالليل سبحانه الأب سبحانه وتعالى نسق الأب نسق الأب سبحانه أملاك العالم كلام ذهب ذهب وكتنت وتزيد أبي تجمع هيام ولطيهم ذهب نفسهم زي نسون حلو سين ذات ساعات وكما كان أصحابنا قد سنوا هسنا زغبر بايم أبي روح بنا نسوق ميكم سويت بركة ده تابو سوسة تنسوا لك جالس أقوم ذكر سوسيكشان هاتيك سوكان تذكر جماعة بيرن دباركم وسوقهم وكم يكون كذا مكان بيساعد ويفك هذا كذا سوق زيته ورسيهم ميتسوات ميتسوقون جلنا أقول كل مسؤول عالم صلي وأنت ما بيرن وقت وتنسي أملا شيء والزبط أركو ويبي كلهم كان ليس صور كسم ذكر سيكون بركان بركة الفاعلات والفاعلات وهذا وذكر زوجت لكم سنسكسن في صحات ويجين وزبط عن عالم تنسي جين سلام لكلكم مثل فتك
ቤተ ክርስቲያን ማኅደረ መለኮት ብሩክ ተነሳ መግነስ ተይሰሪ ኃጢአተ ወይነ መስጀጋን ዘወቱ ለእግዚአብሔር ቃል ዘተሰማምኔት ዛይረገ ላቦርዞ ኢጣነ ወመጽዋዕተስም ንሰግድለከ ክርስቶስ ምስራቦከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ስብሐት ወክብር ለስሉስ ቅዱስ ይላሉ መንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ተንሥእ ተንሥእ ተሳለን ለስሉስ ቅዱስ ይላሉ ይላሉ ወለአብ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይላሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር
ለስሉስ ቅዱስ ይላሉ። አብ ወወልድ ወመንፈስ ቅዱስ ስሉስ ርኢይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። ስብሐት ወክብር ለስሉስ ቅዱስ ይላሉ። አብ ወወልድ ወመንፈስ ቅዱስ ስሉስ ርኢይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። ኩሉ ዘፍቅሮ መድኃኒና ኢየሱስ ክርስቶስ ዘፍቅሮን ቦቶ ግን ድንግል ማርያም ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዘያምን ዘበለ ጳውሎስ ከም ዝበሎ ክሳብ ተሓድሽ ምጽአት ጎይታና ፍሉይ ይኹን። ቀዳማይ ምልእቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕዲ 20-47 ሕጂ ግና ክርስቶስ ካብ ሙታን ተንሥኡ በዚ ኸዓ ስብሐት ወክብር ለስሉስ ቅዱስ ይላሉ። ኣነ ኣብ ኤፌሶን ምስ ኣራዊት ዝዋጋ ዘለዎ ከም ባህሪ ሰብ እንተኾይኑ ዳ እንታይ ይረበየ ሞታት ዝተንስእሉ እንተኾይኖም ግና ከምቲ ኢራ ፅቃዕ ክንመውት ኢና ንብላዕ መስተ ዝብሎ ኣይኮነን። ኣይትታለሉ ሕማቕ ዕርገት ንፅቡቕ ልማድ ሕማቕ ዕርገት ንፅቡቕ ልማድ የበላሽዎ እዩ። እውነት ምግባር ተበረሩ ኃጢአት እውን ኣይትግበሩ። ገለ ካብኻትኩም ኣምላኽ ዘይፈልጦ ኣሎ። እዚ ምእንቲ ክትሓፍሩ ኢለ እየ ዝፅፈልኩም ዘለኹ። ገለ ሰብ ግና ሙታት ከም ከለዉ ገለ ሰብ ግና ሙታት ከመይ ኢሎም እዮም ዝትንስኡ ከመይ ኢሎም ሰብነትከ እዩ ክህልዎም ዝብሉ ይብልዎ ይኾኑ። ኣታ ዓሻ እቲ ንስኻ እትዘርኦ ከመይ ሞት ህይወት ኣረኽበን እዩ። እቲ ትዘርኦ ድማ ናይ ስርናይ ወይ ናይ ካልእ ዓይነት ፍረ ጥራይ እዩ እምበር እቲ ተኽሊ ኣይኮነን ትዘርእ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህብ። ነፍሲ ወከፍ ዘርኢ እውን ሰብነቱ ይወሃቡ። ስጋ ሰብ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ኣያሱ በይኑ እንታይ እዩ እምበር ኩሉ ስጋ ሓደ ዓይነት ስጋ ኣይኮነን።
ሰማያዊ ሰውነት አለው። ሰማያዊ ሰውነት አለው። ምድራዊ ሰውነት ከዓ አለው። ምድራዊ ሰውነት ከዓ አለው። ግናፈ ክብሪ እቲ ሰማያዊ ሰውነት ከዓ አለው። ግናፈ ክብሪ እቲ ሰማያዊ በይኑ ክብሪ እቲ ምድራዊ በይኑ እዩ። ክብሪ ፀሓይ በይኑ፣ ክብሪ ኣዋርሕ በይኑ፣ ክብሪ ከዋክብቲ በይኑ እዩ። ክብሪ ከዋክብቲ ካብ ኮነ ካብ ኮኸብ ዝበልፅ እዩ። ትንሣኤ ሙታት እውን ከምኡ እዩ። ብዘይበስበስ ከዓ እንታይ ትንሣኤ ብውርደት ዝርኣይ ብክብሪ ትንስእ እዩ። First Corinthians chapter 15, verse 20 to 47. But now Christ has been raised from the dead, the first fruits of those who have fallen asleep. For since death came through a man, the resurrection of the dead also came through a man. For just as in Adam all die, so also in Christ will all be made alive. But each in his own order, Christ the first fruits, afterwards at his coming the people of Christ. Then comes the end, when he hands over the kingdom of God to the Father, when he abolishes all rule and all authority and power. For he must reign until he puts all his enemies under his feet. The last enemy to be abolished is death, for he has put everything under his feet. But when it says everything is put under him, it is obvious that he who puts everything under him is the exception. And when everything is subject to him, then the Son himself will also be subject to him, who subjected everything to him, so that God may be all in all. Otherwise, what will they do who are being baptized for the dead, if the dead are not raised at all? Then why are people baptized for them? Why are we in danger every hour? I affirm by the pride in you that I have in Christ Jesus our Lord, I die every day. If I fought wild animals in Ephesus with only human hope, what good does that do to me? If the dead are not raised, let us eat and drink, for tomorrow we die. Do not be deceived. Bad company corrupts good morals. Become right-minded and stop sinning, because some people are ignorant about God. I say this to your shame, but someone will say, how are the dead raised? What kind of body will they have when they come? Foolish one. What you sow does not come to life until it dies. And as for what you sow, you are not sowing the future body, but only a seed, perhaps of wheat or another grain, but God gives it a body as he wants. And to each of the seeds its own body. Not all flesh is the same flesh. There is one flesh for humans, another for animals, another for birds, another for fish. There are heavenly bodies and earthly bodies, but the splendor of the heavenly bodies is different from that of the earthly ones. There is a splendor of the sun, another of the moon, and another of the stars. For stars differs from star in splendor. So it is with the resurrection of the dead, sown in corruption, raised in incorruption, sown in dishonor, raised in glory, sown in weakness, raised in power, sown a natural body, raised a spiritual body. If there is a natural body, there is also a spiritual body. So it is written, the first man, Adam, became a living being. The last Adam became a life-giving spirit. However, the spiritual is not first, but the natural, then the spiritual. Naya barakat, naya wad befri, namin fas kudus hapti ap kudas ratsiyon, abid hawarat kam zorad ap kulatum yurad. Pawulos ሰናየ መልእክት ፈዋሴዶያን ዘነሳይከ አክሊለ ሰአይ ወጸልይ በእንቲአነ ያድኅን ነፍሳነ በብዝኃ ሳህሎ ወምህረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ ኦ አምላክ ዘላለም ቀዳማይ ዳሕራዋይ መወዳእታ መጀመርያ መወዳእታ ዘይብልካ ብጥበብካ ዓብዪ ብሳኻኻ ሓያል ብምኻ ፈላጥ ብሓይልኻ ጽኑዕ ኣብ ኩሉ እትነብር በዛ ሰዓት እዚኣ መሰናበቲ ሁሉ ንልመነካ ኣለና። ገጽካ ኣርየልና ኣብ ማእኸልና ምሳና ንበር ልብና ኣንጽ ስብነትና እውን ቅድስ ካብ ፍቓድካ ወፂና ዝገበርናዮ
ኃጢአትና ሕደገልና ኦ ጎይታ ንጹሕ መስዋዕትን ነባይ ቁርባን መስዋዕትን መንፈሳዊ ዕጣንን ናብኻ ከም ንቐርብ ገረልና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ የረክ ብሓደ ወድኻ ብጎይታና መድሓኒና ኢየሱስ ክርስቶስን መንፈስ ቅዱስን ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ረድኡን ኣገልጋሊን ዝኾነ ቅዱስ ሐዋርያ ጳውሎስ ጴጥሮስ ዝፀሓፈ መልእኽቲ እዚዩ። ጸሎቱን በረከቱን ምስ ኩሎም ህዝበ ክርስቲያን ይኹን ለዓለመ ዓለም ኣሜን። ቀዳማይ ጴጥሮስ ምዕራፍ 3 ካብ ፍቅሪ 13 ክሳብ መወዳእታ ንሰናይ ነገር ተስዕቱ ኮይንኩምሲ ኣኩም ዝኽእል ምእንቲ ጽድቂ ግና ብፁዓን ኢኹም። ካብ ሰብ ኣይትፍርኡ፣ ብሓቂ እኳ ኣይትሸበሩን። ክርስቶስ ብልብኹም ከም ጎይታ ቀድስዎ። ብዛዕባ እታ ኣባኻትኩም ዘላ ተስፋን ዝሓትኹም ዘበለ ምላሽ ምሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ። ግናኸ ብልሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸርፍዎ ምእንቲ ክሓፍሩ ንጹሕ ሕሊና ይሃለኹም። ከመይ ኣምላኽ እንተደኣ ፈቒድዎስ ካብ ክፉእ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ክርስቶስ ሓንሳእን ሓዋርን ምእንቲ ኃጢአት ሞተ፣ ናብ ኣምላኽ ምእንቲ ከቕርበና ጻድቕ ከሎ ምእንቲ እቶም ኃጥኣን ሞተ። ብስጋ ሞተ፣ መንፈስ ግና ህያው ኮነ። በዚ መንፈስ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድህነት ሰበኸሎም። እዚኣቶም እቶም ቀደም ብዘመን ኖህ እታ መርከብ ክትስራሕ ከላ እግዚአብሔር ብትዕግስቲ እናተጸበዮም ከሎ ንእዛዝ ዝኣበይዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ኣይሂ ደሃና። ማይ ናይቲ ሕጂ ዘድህነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕሊና ናብ ኣምላኽ ዘቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣሕዋተይ ዓለምን ፍትወታን 1 Peter chapter 3 verse 15 to the end. But set apart the Messiah as Lord in your hearts. Always be ready to give a defense to anyone who asks you for a reason for the hope that is in you. However, do this with gentleness and respect, keeping your conscience clear, so that when you are accused, those who denounce your Christian life will be put to shame. For it is better to suffer for doing good, if that should be God's will, than for doing evil. For Christ also suffered for sins once for all, the righteous for the unrighteous, that he might bring you to God, after being put to death in the fleshly realm, but made alive in the spiritual realm. In that state, he also went and made a proclamation to the spirits in prison, who in the past were disobedient when God patiently waited in the days of Noah while an ark was being prepared. Then a few, that is, 8 people, were saved through water, baptism, which corresponds to this, now saves you, not the removal of the filth of the flesh, but the pledge of a good conscience toward God. Through the resurrection of Jesus Christ, now that he has gone into heaven, he is at God's right hand with angels, authorities, and powers subjected to him. አቶም አህዋቴ ዓለምን ፍቱቱን ኩሉ ኃላፊ ሆሞ ለዚህ ዓለም ዝን ኣብዚ ዓለም ዘመን አይተስተውዎ ቅዱስ ስሉስ ዘይሁር ላዌከ እከማይበረነ በእንተ ቅዱሳን ሶርያን አራኢከ ናዘዘነ በሳእልከ በእንተ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ወድኻ ክብሪ ወንጌል ምስጢርን ቅዱሳን ኣገልግሎትኻን ሃዋርያትካን ዘገለጽካሎም ሳኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዘይ ምሕረትካ ክሳብ ወሳኢ ዓለም ከስተምሩን ሰነትካዮም ሳኢኻ ኦ ጎይታና ንዓና እውን ንሶም ብፅሒቶም ንምውራዝ በቕና ክትገብረና ንልምነካ ኣለና ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ዓወታቶም ክንመስል ብፍቕሮም ክንጸንዕ
بسلنا أمره أبتدى خمام كفل خلونا سقها هبنا من توم بسكات كريستيان كاركم وبا وأبزها لذاتي أصدوين أنت تذكرك بمعنيك قدس بكتين يسكس الصوت لك صحابة يسمى زيفا العالم لك السوء عن قدم سام مسرت حقي كاب زخونو نصحان حواريات زترخب زي قبل زينا حواريات برخطهم من رديئتهم من مس نفس باترياركنا أبونا أنطونيوس المسبوطة أبونا شنودان أبونا مكاريوس المسكولنا حزب كريستيان يكون قبل حواريات معراف كلتة كابوتر عسران كلتان حساب 36 أتم إسرائيل نزغال السمع كم تبع لخاتكم تفلطوا يسوس نازراوي بتأملاخ بو أما أكلكم زغبروا حيلن تأمراتن كم تمدوا بمخري تأمرتن أملاخ زمسكروا له سبعين بلد نزي كم تمدوا بمخري أملاخ زل على ما فلطتن زتوفي يسوس بيدتهم حق زي ولهم صبركمون قتلكمون موت حيز خصن عسل زيك على خاني أملاخ كم أسب موت فتلو أتنصو داويد ون بزعبو خمزيبن نجزي عبير كل ساعة عبد مي رئيو نسو بيماني سلازول لخا أيكنا وزنئي لبي تحقوس لسانيك للبلد سقاي بتسبح نبريا مخنياتو لنفسي أبسيول عيت حد قال إخا قدوس كا نقدوس كا دماء أم مقابر كبسبس عيت قد فون إخا مسخا مقد هيوت عفلت كاني مساي بمهلاو كا دماء حقوس كتزقبني إخا أتو محواتنا ترأسي أبوتا زخونة داويد كم موتن كم زتقبرن مقابرو خاخص علومي أب مأكلنا خمزلو الرقا بيس أنقركم اللهم بارك نسو نبي سلزخونة أملاخ حدا كافر خرسو أبزبانو خقمت بمحلا كم زمحلو يفلت نبره نفسو أبسيول كم زي تترف سبوها مبسباس كم زيري أقدم فريتها بزعبات سعي كرسوس تزاربه أملاخ نزي يسوس زي أتنسي وإيو نحنا خلاتنا خانا يزينا قرز مسخاخرين حج دما أبيمان أملاخ بخبر مستقمته تسفى منفس قدوس كابابو مستقبله نزل السخاتكم التري ونتسمعون زلهم نسو أفسسو داويد بعلو دعا قويتاي نسألاتها مركز نقرخا خسع زقبروم أبي ماني تقمت برو يبل انبر نسوس ناب سماي اي عرقن انبأرسي أملاخ نزل السخاتكم زصبركم وإيسوس نعو قويتان مسيحن كم زقبرو بزلا بيت إسرائيل بلقز تفلت نايجز أبيهر قال ملء عبيون تلعالي قدس أبزقنة بيت كريستيان بزحون توسخون بقويتانا إيسوس كروسوس زعمنو خاء بزحو مسقانا نعو يخون أمين ቅዱስ ቅዱስ አንተ አምላክ አባዜ ኩሉ ቅዱስ ቅዱስ
ቅዱስ አንተ ወልድ ዋሕድ ዘአንተ ቃና አብያ ቅዱስ ቅዱስ አንተ እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ሳቅዱ በጊ ኸውን በጊ ኣዳልኻ ዘረትካሉ ኦ ጎይታ ከምኡውን መስዋዕትና እዚ መዓዛጣና ዝተቐበል ኣብ ክንዲኡ ድማ ብዝሳልኻ ምሕረትካን ካብ ላዕሊ ዝኣኸልና ካብ ኩሉ ፉንሽን ጨና ሓጢኣትና ንፅሃን ክንከውን ጎለና ኦ መቆልሰ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበዓና ጎለና ብኩሉ ዘመን ሂወትና ብሓቂ ብንፅህና ኮይና ብፍስሓን ብሓጎስን ከነገልግል ዝበዓና ጎለና ተንሥኡ ለጸሎት ሰላም ለኩልክም ንስእለከ ጆና ሰበቃከ ከመዘካሪ ቅሳሻት ቤተክርስቲያን ጉባኤን ተሐዋርያት ቤተሃይማኖት ጸልዩ እንተ ሰላም ቤተክርስቲያን ተባሃበ እግዚአብሔር ተዘከር እዚኦም ማህበረነ ባርኮም ወፀጉሞም ከመ ይኩን ለከ ዘምርዓት ወፅዓት ይጎል ወቃተከ ቅዱሶም ፅይተት ወረስዮም ቤተ ጸሎት ጸጉሉ ይረግለን አጎትኩሉ የመሱስ ዓለም አለ ጸጉም ጸልዩ በእንተ ማህበረነ ተንስ እግዚኦ አምላኬ ወይዘሮ ሰደቀ ወይቤልኩሙ ኩለከ ለጸሉቅ ሰብ ርገስመከ ዝበከሳ ይኩኑ ብሩካን ዘበረከት እልፍ አይላፋት ወትይፋት ባዕሎ ለከ ዘበተለከም ስምሰቅሰም ተስፋሃት ወይዘዚየኒ ወዘድፈኒ ወለዓለም ዓለም ደህነትን ልመነከ ከመተማላኺ ቅድስት ኩሉ ጊዜ ድንግል ዝኾንኪ ወላዲተ አምላክ ክርስቶስ ደስ ይበልኪ ኃጢአትና ሓትገልና ጸሎትና ናብ ላዕሊ ናፍቅሮ ትኽዕርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወስክልና ደስ ይበልኪ ኦ ንጽሕቲ ድንግል ንነፍስና ምሕረት ክገብርና ኃጢአትና ክሓትገልና ናብ ጐይታና ለምንና ኦ ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ኃጢአትና ክሓትገልና ናብ ክርስቶስ ወእቲ ክለምንና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ኦ ንኣማኒ ኣምላኽ ዝወስክልና ደስ ይበልኪ ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መታረቕ ዝኾንኪ ምሕረት ገይሩ ኃጢአትና ምትሓትገልና ክዝክርና ንለምነካ ኣለና ክርስቶስ ተንሥአ እሙታን ሞተ ወኬዶ ለውስተ መቃብር ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወሃበ ሕይወተ ዘለዓለም ዕረፍት ኪዶ ለሞለለ ውስተ መቃብር ወሕይወት ስብሐት ለአብ ወመንፈስ ይእዜኒ ወዘልፈኒ ለዓለሙ ቅዱስ
ቅዱስ ሕያው ዘኢይሞት ቅድስት ድንግል ማርያም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት አብ ዮርዳኖስ ዝተጠምቀ አብ ዕንፀይቲ መስቀል ዝተሰቕለ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥእ እሙታን አመሳልስ በስብሐት ሰማይ በኪዳነ ቃሉ በስልስ አካሉ በቅድስተ ክርስቲያኑ በማርያም በስጋ ወደሙ በአማይነ ስሙ በማይታበል ቃሉ
ሰማይ ዘርጋህ ምድር ዘብርህ ብርሃን ንብረቱን ላኸልና በትንሳኤ ቤዝወና ዝሓሙ ዘይፈውሰና ህፃናት ቆርየና ዘለና ኸዚያ ብሰላም ብኽሪ ሓድወና ካብ ኩሉ ገፀልና ኣብ በረኻ ኣብ ጫካ ኣብ ምድረ በዳ ኣብ የብሲ ዝዓርፉ ነፍሳቶም ኩሎም ዘክርስትያን ሰማዕታት ኤርትራ ንሃገርና ኤርትራ ዛት ሃገር ኣሜሪካ እግዚኣብሔር ብምህረቱ ርእቱን ኣድለና እምባ ኣብ ሰማያት ይነብር ኣቦና ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ዝበደልና በደሎም ንዓልናሎም በደልና መንግሥትን ሓይልን ክብርን ዘለዓለም ይኹን ኦዝቲ ማርያም በናይ ቅዱስ ገብርኤል ሰላምታ ሰላም ለከ ይብልዑ ስጋውን ድንግል እግዚአብሔር ሆይ ሰራዊት ሰላም ለከ ይብልዑ ከአንስቲ ብርክት ፍሬያቸውም ቡሩክ እዩ። ኦ ምልዕተ ጸጋ እግዚአብሔር ምስሌኪ እዩ። ኦ ፍሥሕት ደስ ይበል ኃጢአትና ካሕልገና ንፍቁን ኢየሱስ ክርስቶስ ምንታና ምሕረት ለምናን ስሉስ ቅዱስ መሐረነ ስሉስ ቅዱስ መሐረነ ያለው ስልጣን አጋዞ ለአዳም ይእዜሰ ይኩን ፍስሐ ወሰላም ስብሐት ወክብር ለስሉስ ቅዱስ ይተሉ ይደልዎ ምናቦ መንፈስ ቅዱስ ተንሥእ ለኩልክሙ ኢየሱስ ክርስቶስ አምላክና ንቅዱሳን ደቀዛውርታን ጣሃርካን እንስሳትኩም ትሪእዎ ዘለኹም ክርእዩ ብዙሓት ነቢያት ጻድቃን እንደለዩ ግና ኸ ኣርኣዩ እንስሳትኩም ሰምዑ ዘለኹም ክሰምዑ ዘልዩ ግና ኸ ኣይሰምዑ ናታትኩም ግና ዝርያ ዘሎ ዓይንትኹም ሰብኣ ዘሎ ኣእዛንኩም ብፃሪ ዝርከብ ንኣናም ካብኣቶም ቃልቆን ዘየካ ክንሰምዕን ክንሰርሕኒ ብፀብሶም ንቕሳን ብቕዓት ግበረና ክርስቶስ እንስሳት እዩ በእንተ ወንጌል ቅዱስ ዛቲ ዕለት ተገብረ እግዚአብሔር ነትፈሳ ወነትሐሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ንትፈሳ ወንትሐሰይ ባቲ ኦ እግዚኦ አድህንሶ
ስብሐቲ ኦ እግዚኦ አድንሶ እንተ ገብረ እግዚአብሔር ንትፈሳህ ንታዘይ ባቲ ኦ እግዚኦ አድንሶ እግዚአብሔር በሁሉ መንፈሳዊ በረከት መኩላና ይባርከና ንቀድሰና ልዑል እግዚአብሔር በሁሉ መንፈሳዊ በረከት መኩላና ይባርከና ንቀድሰና ልዑል እግዚአብሔር በሁሉ መንፈሳዊ በረከት መኩላና ይባርከና ንቀድሰና ልዑል እግዚአብሔር በሁሉ መንፈሳዊ በረከት መኩላና ይባርከና ንቀድሰና ናቁት ተክሻን ከተምናخሻ ምፍራን ቅጥቃጥ መዘገልግሎ በቢዙ በሰዓቱ መዘመስሉ መላእክት ህብረት ዘሎ ይብረና ለሙክሳ ዓለም ዓለም ሃሌሉያ አናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንንጹሓን ሃዋርያትካን ክሳወስን ሰዋስን ኣንስት ከምስኻ ናይ መንግሥትኻ ወንጀል ክብርን ክሰብኩን ኣብ ከምዚ ወንጀል ክብርን ክሰብኩን ኣብ ውሽጢ ህዝብኻ ኩሉ ደውዮን ኩሉ ሕማምን ካህዊን ካብ ዓለም ኣቐዲሙ ዘበላሕቡ ምስጢርካ ክምህሩ ዝለኣከዮ ምሳኻ ሕጂኻ ኦ ጎይታናን ኣምላኽናን መድሃንካን ጽድቅኻን ለኣኽናን ናይ ልበናን ህላናን ኣዕይንተ ኣብርሃናን ቃል ወንጌልካ ምጽዋዕት ክንሰምዕ ዝባና ግበረና ከም ሰማዕናዮ ክንሰርሕ እምበር ክሰምዕ ኣይኹን ኣብ ኩንታ ሓደ 30 60 ሚእቲ ሰናይ ፍሬ ኣልቦትና ክበር ባርኸና ናይ ህዝብኻ ኣበሳ ክትሓድር መንግስተ ሰማያት ትደልዎን ክውን ብሩክ እግዚአብሔር ኣብ ሃዘ ኩሉ ኣምላክን ወብሩክ ወሉ ወልድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽእ መጽእ ኩልና መንፈስ ቅዱስ ሃሌሉያ ቆሞ ወአጽምዖ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር
ምስለ ኩልክሙ ምስለ زكزينا وأملاكنا من عين سكسر لكل من قصدون في النسبة وسلسة النساء والذي أبي حول على وإنجيل يوحنس مراف أسرع كاف هذا كسعة تشمنته تنسى يسوع كريستوس بتقدمت ما أتي سمونه ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መፀት እቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስ ናብቲ ጎይታ ኢየሱስ ዘፍቅሮ ካልእ ወዲ መዝሙር መፂኣ ንጎይታና ካብ መቃብር ወሲዶሞ ኣበይ ከም ዘንብሮ ኣይፈልጥን በለቶም ሽኡ ጴጥሮስ እቲ ካልእ ወዲ መዝሙር ወፁ ናብቲ መቃብር እውን ከዱ ክልቲኦም ብሓንሳ ጎዩ እሞ እቲ ካልእ ወዲ መዝሙር ቅዱስ ጴጥሮስ ቀደሞም ኣብቲ መቃብር እውን ቅድም በፅሐ ደኒኑ እንተጠመተ ከዓ ኣብኡ እቲ መግረዝ ረኣየ ግናኸ ኣይኣተውን ሽዑ ጴጥሮስ ስምዖን ጴጥሮስ ደድሕሪኡ መፅኡ ናብቲ መቃብር ኣተወ እቲ መግረዝ እውን ተነቢሩ ረኣዮ እቲ ኣብ ርእሲ ዝነበረ መዓረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መግረዝ ኣይነበረን ሽዑ እቲ ቅድም ናብቲ መቃብር ዝመፀ ካልእ ወዲ መዝሙር ኣተወ ሪኡ ድማ ኣመነ ምክንያቱ እቲ ካብ ሙታን ክትንስኡ ይግባእ እዩ ዝብል ፅሑፍ ኣያስተውዓልዎን ነበሩ ሽዑ እቶም ደቂ መዛሙርቱ ናብ ቤቶም ትመስሉ ማርያም መግደላዊት ክንዝረኣያቶ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን በለት እቲ ምስጋ ጎይታ ኢየሱስ ዝነበረሉ ፃዕዳ ክዳውንቲ ዝተኸደኑ ክልተ መላእክቲ ሓደ ብስርዓስ ሓደ ከዓ ብስርጋፅ ረኣየት ንሳቶም ድማ እቲ ኣቲ ሰበይቲ እንታይ የብከየኪ ኣሎ በልዋ ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥኒ በለቶም እዚ ኢላ ንህሪኣ ግልፅ በለቶሞ ጎይታ ኢየሱስ ደው ኢሉ ረኣየቶ ጎይታ ኢየሱስ ከዓ
ጎይታ ኢየሱስ ከም ዝኾነ ግና ኣይፈለጠትን። ጎይታ ኢየሱስ ከዓ ኣቲ ሰበይቲ እንታይ የብኬኪ ኣሎ መን ክትደሊ ኣለኺ በላ። ንሳ ከዓ ሓላቕ ኣታኽልቲ መሲልዋ ጎይታይ ንስኻ ኣሊካዮ እንተኾንካስ ኣበይ ከም ዝስከንዶ ከም ዘየመርካዮ ንገረኒ በለቶ። ጎይታ ኢየሱስ ከዓ ማርያ በላ። ንሳ ከዓ ግልፅ ኢላ ብዕብራይስጥ ረቡኒ በለቶ። ትርጉሙ መምህር ማለት እዩ። ጎይታ ኢየሱስ ገና ኣቦይ ስለዚ ዓርኩ ኣይትተንኪኒ ግናኸ ናብ ሃዋተይ ከዲ እሞ ናብቲ ኣቦይን ኣቦኹምን ኣብ ኣምላኸይን ኣምላኽኩም ኣዕርግ ኣለኹ በልዮም በላ። ማርያም መግደላዊት ንጎይታ ከም ዘረኣየቶ እዙውን ከም ዝበለት ከይዳ ነቶም ደቀ መዛሙርቱ ነገረቶም። ብወሉ ዝኣምኑ ነድኣለም ሞት ኣለዎ። The Gospel of John, chapter 20, verses 1 up to 18. Only on the first day of the week, while it was still dark, Mary Magdalene went to the tomb and saw the stone had been removed from the entrance. So she came running to Simon Peter and the other disciple, the one Jesus loved, and said, "They have taken the Lord out of the tomb, and we don't know where they have put him." So Peter and the other disciple started for the tomb. Both were running, but the other disciple outran Peter and reached the tomb first. He bent over them and looked in at the strips of linen laying there, but did not go in. Then Simon Peter, who was behind him, arrived and went into the tomb. He saw the strips of linen laying there, as well as the burial clothes that had been around Jesus' head. The clothes was folded up by itself, separate from the linen. Finally, the other disciple who had reached the tomb first also went inside. He saw and believed. They still didn't understand from the scripture that Jesus had to rise from the dead. Then the disciples went back to their homes. But Mary stood outside the tomb crying. As she wept, she bent over, looked into the tomb, and saw two angels in a white seated where Jesus' body had been, one at the head and the other at the foot. They asked her, "Woman, why are you crying? They have taken my Lord away," she said, "and I don't know where they have put him." At this, she turned around and saw Jesus standing there, but she did not realize that it was Jesus. "Woman," he said, "why are you crying? Who is it you are looking for?" Thinking he was a gardener, she said, "Sir, if you have carried him away, tell me where you have put him, and I will get him." Jesus said to her, "Mary." She turned towards him and cried out in Aramaic, "Rabboni," which means teacher. Jesus said, "Do not hold into me, for I have not yet returned to the Father. Go instead to my brothers and tell them, I am returning to my Father and your Father, to my God and your God." Mary Magdalene went to the disciples with the news, "I have seen the Lord." And she told them that he had said these things to her. The one who believes in Jesus Christ will have eternal life. كما سبات أحدو وإلعبو على هياوي وقال قال
ቅዱሰ ክርስቲያን ተንሥእ ሰላም ለኩልክሙ ምስለ መንፈስ እስከ እግዚአብሔር አቦ ጌታና መድኃኒና ኢየሱስ ክርስቶስ ካብራኻን እንደምናለና ኦ ጌታ ካወሰን ወሰን ዓለም ዘለና ናይ ሐዋርያት ጉባኤ ዝኾነ ሰላም መንፈስ ዘክሩ ንኩሉ ህዝብ ሰላም ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ባረፍካ ሁሉ ህዝባውን ኃጢአት አይበሳና በሓዶ ድኻ ምስኡ መንፈስ ቅዱስን ምስጋና ስልጣንን ውኡ ዘሎ ካለሁ ዓለም
ምስለ መንፈስከ እግዚአብሔር አባ ጐይታነ መድኃኒና ኢየሱስ ክርስቶስ እንለምነዋለና ወመፍቀር ሰብ ካሪያ እንደልናለና ተዘከር ዚኦ ማህበረነ ባርኮሙ ጸልዮ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ንበል ኩልነ በጥበበ እግዚአብሔር ጸሎተ ሃይማኖትና አምላክ እግዚአብሔር አፄ ኩሉ ገባሬ ሰማያት ዘያስተርኢ ወዘያስተርኢ ኩሉ ብዝሓዘ ሰማይ ምድርን ዝረአን ዘለን ብዝፈጠረ ብሓደ እግዚአብሔር እናምን ብሓደ ጐይታ ብኢየሱስ ክርስቶስ ዓለም የተፈጠረ ምስኡ ህልው ዝኾነ ወልደ አብ ዋሕድ እናምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላክ ዝተረኽበ አምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ዝተፈጥረ ብዘይካወድና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቐለ ሓመመ መከራ መስቀል ተቐበለ ሞተ ወተንሥአ እሙታን አመ ሣልስት ዕለት ቅዱሳት መጻሕፍት ለተጻፈ بخبرنا بسمع رجل ሃይማኖት ንመንግሥቱ ወዳተ ይብሉ ጐይታ መሕወይም ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ብሰብ ዘይንወልድ ንስድሉ ንመስክነን ብነቢያት ዝተዛረበ እዩ ለኩሉ ናይ ሐዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕርገት ሓጢአት ሓንቲ ትንሣኤ ሙታን ወሕይወተ ንጹሕ ዝኾነ ካብ ቁርባን ይቀበል ንጹሕ ጽጉና ግን ኣይቀበል ሰይጣን ሰራዊቱ ብዝተዳለወ መለኮታዊ ሓዊ ካይነድድ ኣብ ልቡቕ ይመቐል ዘለዎ ኣብ ልዕሊኡ ዝሙት ካልእ ሓሳብ ዘለዎ ኣይቕረብ ኢዘይ ካብ ስጋዊ ንስሓትኩም የጻኹም ወደማኹም ያኩናትኩም ሓጢኣም ንጹሕ ደፊርኩም ኣብ ናይ ክርስቶስ ስጋን ተቐረብኩም ካብኡ ባርኩም ሓላፍነት የብለይኒ ሓጢኣትኩም ኣብ ገዛ ርእስኩም ዝምለስ እምበር ብንጽህና ኹምኩም ዘይቆረብኩም ኣነ ሓጢኣትኩም ንጹሕ እየ ጐይታ ኢየሱስ ክርስቶስ እሞቡ ዘአስተዋቀረ ስንተ ቃለ ቀሲስ አውዛቀ አስተናገረ አዘቆመ በከይ ውስተ ቤተ ክርስቲያን ያይምድ ወይ ጥቅመሙ ለእግዚእነ ኢየሱስ ክርስቶስ ዋንሳ ሳላሌሁ የንተ ቡራኬ መርገመ ወይን ስር ኃጢአት እሳት ገሃነም ይረክም ሀበ እግዚአብሔር ተንስ
መንፈስ አብይ ዘላለም ዘላቆ ለሙስና ስለዓለም አብ እግዚአብሔር ሰብ ዘይተዋት ፈጠርካዮም ቀደም በናሴጣን ኣብ ዓለም ዝኣቶ ሞት ብምጻእ በሕያውትኻ በጎይታና ኢየሱስ ክርስቶስ ዘመጣኻ ወመላእከ ኰላ ምድረ ሰላመከ እንተ ሰማያት እንተ ባቲ ሰራዊት ሰማያት ይሴብሑከ እንዘ ይብሉ ስብሐት ለእግዚአብሔር በሰማያት በምድር ስብለቶ ስምረቱ ለሰብጎይታ አብልኹላትና ስምረት ካምና ካብ ኩሉ ርሰትን እብዳንን ኣፅሓና ካብ ኩሉ ቂምን በቀልን ካብ ኩሉ ሕሱን ምግባርን ሞት ካብ ተምፅእ ሚልካል እከይውና ተለና ኣፅሓና ንኩላና መንፈሳዊ ምስዓብ ንሕድና ክንሰዓብ ብልዋን ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናትክሙ በአምሃ ቅድሳት አምላክነ የረበሉና ብዘይፍዲ ካብ ስኻን ደምካን ውበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ በጎይታና በኢየሱስ ክርስቶስ ምስኡ መንፈስ ቅዱስን ክብርን ስልጣን ውኡ ዘለካ ሎም ክሳብ ለዓለመ ዓለም ጸሎት ለይቲ ኣብ ኮተተ ቁርባን ቅዱስ ዲዮስቆሮስ ሊቀ ጳጳሳት ሃገረ እስክንድርያ ጸሎቱ በረከቱ ይሃሉ ምስለ ኩሉ ህዝበ ክርስቲያን ወይቀባ ለሀገሪቱ ኤርትራ ወአይሮሳት አጎቱ ወይማቴ ኩሎም ዘግሳስ ማተት ኤርትራ ወይቀባ ለመካነነ ደብረ መድኃኒት ለዓለም ዓለም ወይቀቦ ወዕርፍ ነፍሰ አቡነ አንጦንዮስ ወይቀቦ ጳጳስነ አባ መቃርዮስ ምስለ ኩሉ ህዝበ ክርስቲያን ለዓለም ዓለም እግዚአብሔር ምስለ ኩልክሙ መንፈስ ለአምላክነ እግዚአብሔር አምላክነ
قداسنا وريات مسوعة أبيل مسوعة الزكاة يستقبل مسوعتنا قرباننا مهاريتنا تدعونا برغة زيادة عدلنا كافكونا قد سورنا أملاق بتنسعين بيزولنا اسكبرنا نسكور سامسحنا بسلام فقرنا محادنا تمتعنا محاكو زيادة حلونا أملاق أول زي بالسمايات أب سماعات نبر ربنا سمك يقدس من قصرات مزار فأجل رمضان سماعكم ودما مدرون نعلم ذكرانا لمحابنا نحن عن زودنا بدلكم سحرنا ودنا صاحد قلنا كافوات حننا برفتنا يتجونا من قصين حائلين كبرين زلالنا تهاي مامين وهدينا بسقل مانيان بأننا قد قلت بسقحان نقلت هذا እግዚአብሔር بيتا سلام لك له نسخ على نسخ الخليقة فرمعتنكم برغي أمر تتقى እግዚአብሔር مساخيو وفزت داسي بلكي حاتياتنا نحاد قلنا نفتو دغيس كرسوس من تاينا محل الزمن لنا آمين كما على وإسكنا على حالو እግዚአብሔር በመንግስቱ እግዚአብሔር በትዕግስቱ እግዚአብሔር በመለኮቱ እግዚአብሔር ቅድመ ዓለም ቅድሚ ወጋሕታን ጽባሕኒ ቅድሚ መዓልትን ለይትን መላእኽቲ ካይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ካይተረበ ገጽ ምድሪ ካይተራየ ሓመልማት ካይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ መላሳት ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ እንቃሳቐስ እንስሳን ቅድሚ ዝርቦ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ኣዳም ብኣርኣዮም ብኣምሳሎም ካይፈጥሮ ትእዛዙ እውን ካየፍረሰ እግዚአብሔር ኣብ መንግስቱ ኣሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲሁ ኖላዊ ወአቃብየ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚአኩቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ቅዱስ አብ ወልድ ወመንፈስ ቅዱስ ወራድ ክርስቲያን ዝኾኑ ህዝብኻ በበረኸት ሰማያውያን ምድራውያን ባረክ ጸጋ መንፈስ ቅዱስ ናባናላ ናይ ቅድስት ቤተ ክርስቲያን ኣብ ድጌታ ብምሕረትን ብሃይማኖትን ከም ዝረሓቡ ገረና እምነት ቅድስት ሥላሴ ከም ክሳዕ መወዳእታ ስንፋ አስፈጽመልና ወጎይታ ኢየሱስ ክርስቶስ ዝሓመሙ ህዝብኻ ፀሓዮሞ ፈውሶም መገሻን ዝኸዱ ቦታትን ኣሕዋትናን ብቑኖን መገዲ መርሓዮም ሰላም ተናነቆቆጦ ምለሶም ነፋሳት ሰማይን ዝናማትን ባረክ ከም መጠን ጸጋኻ ናይ ዝዓመት እዚ ኣፈረምትም ባረክ ኣብ ገጽ ምድርኻ ዘውትር ሓጎስ እንተለን ይበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ንሓስቡ ብጽኑዓትን ሓያላት ዝኾኑ ምለስ ኩሉ ሰዓት ቅድስቲ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኖ ሃይማኖት ኮይኖም ንዝመፁን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ኩሎም ኦርቶዶክሳውያን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም
بعتام بقربان بوين بميرون بمبرحت بمجرجة مسحفت البابات بأوحب يتمقدس نزحالي بارخ وكريستوس أملاخنا محرد نمركاب بزمسانا تأكيبهم نزلوا كلهم رح لهم أبقد من فرهم مدندت إن من بركة مسوات نزغر بركة كلهم تقبل لهم إذا تجنق السبنة كلها حبوس بسنع معسرة نستأثرون بسدة أبمركون نزلون بمرير مجزعة نستتحزون وأملاخنا محردك بمحردك الحنم ومنهرنا إيسوس كريستوس نبخا بالنسبة لي جزية خذكرهم نزعزونا كل ما بسميات من نسخذكرهم نعين حتياتني باريخا ونذكرني وقويت حزب خالد حرستخا بارك نزل على محل ومن عبيون إلا تنبرو تنس بنصوص نقلنا እግዚአብሔር ተወልደ ውስተ ጽባህ ነጽሩ عبدን በእንስሳት ሆነ ገጽ በረከት ንግስነቱ ተቀበለ ከመጥዋት አዲሁ ምግቡ እንዳደለ ከመጻባት በኸይር በገሃ ተመላለሰ ከምሰብ ተረአየ በብንሻይ ዓመየ ኣብ 30 ዓመት ኣብ ዮርዳኖስ ተጠምቀ ነሰው ነስተውዕን ለጸዊም ወሰገዳም ሃለረ እምሃብ ዲያብሎስ ለመከረ በሃይለ መለኮቱ መኳንንተ ጽልመ ሳዕር ቅዱስ እግዚአብሔር ሰማያት ወምድር ትዛት ስብሐቲከ እግዚአብሔር መሰለሱ ነሱ ቅዱስ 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 ይሁን ለበዓሉ ንጉሥ ክንሱ ከም ግዙ ትሕትናው አርአየ ተዘክረነ እግዚኦ ለዘመንስትከ ተዘክረነ በደም ተዘከርኩ ለፈያታዊ ዘየማን እንዛሎከ ይገጸ መስቀል ቅዱስ እደዊሁ ለሕማም ዘለሃ
ኮሰባ ከመያግዝ ለአዳም እማሮታቲ አዘ አንጽ ደዊክሙ ቀሳውስት በታንኡ ዝሓዝላን በኢቲ ሌሊት ሰባቲ አምያገብዎ ነስአ ውስተ እደዊ ቅዱሳ ወውፅአት እንነብር ናምን ከመዝንዞ ንሰማይና ብኡ ንሰማይና በኻ ናብ ኣብኡ ጸመተ ኣመስገነ ባርኸ ቆረሰ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ኸ መስዋዕት እዚ ንስግእቲ ኃጢአት ምእንታኻትኩም ዝውሃብ ስጋ እዩ እንኩብል ኢሉ ሃቦም ማይ ወይንን ሓዊሱ ከዓ ከም ኣመስገነ ባረኸ ባረኸሞ ነቶም ደቀ መዛሙርቱ ቅዱሳን ደቀ መዛሙርቱ ከዓ ንጹሓት ሐዋርያቱን እዚ ጽዋዕ እዚ ንደጃም ዝሃብ ምንታኻትኩም ዝበስስ ደመ እዩ ኢሉ ሃቦም ኣይትሓዝዎ ነቲ ሰራዊት መላእክቱ ብፍርሃን ምርዓትን ዝቆምሉ ንኡ ኣብ መጋባይ ኣቕምዎ ኣብ ፀይቲ ሰቐልዎ ብነስዋካ ሸንክሮ ርእሱ በትሪ ወቕዎ ጎኑ ምኽንያት ወግዎ ነቲ ንእስራኤልን ሰብኣይንን ካብ ሓደ እምኒ ማይ ኣንቲኡን ዘስተዮም ንፅኡ ሓመድ ከርቢ ዝተሓወሰ ኣስተዮም ሞተ ዘኢይመውት ሞተ ከመ ይስዓሮ ለሞት ሞተ ከመ ያሕይዎሙ ለሙታን ዘምውት ሞተ ንመጥፍእኻ ሞተ ከምቲ ቃል ኪዳን ንቦታት ዘተስፈኦም ንሞታት ከተንስኦም ሞተ ንዝየኑ ሞተ እግዚኦ ወትንሣኤከ ቅድስተ ነአምን ዕርገትከ ወዳጄ መጻእከ ንስብሐከ ወነዛምነከ ምስለከ
ካልጸይት መስቀል አውረድዎ በፍታ ገነዝዎ ኣብ ሓድሽ መቃብር ቀበርዎ ኣመ ሳልስ እለት ተንሥአ እሙታን ወቦ ሀበ ሃለዉ አርዳኢሁ ጉባን ወአሰራዮም በጽርሐ ጽዮን ካብ ዕፀይቲ መስቀል ኣውረድዎ በፍታ ገነዝዎ ካብ ሓድሽ መቃብር ድማ ቀበርዎ ኣብ ሳሰይቲ መዓልቲ ካብ ሙታን ተፈልዩ ተንስአ ናብ ደቀ መዛሙርቱ ተኣኪቦም ዘሎ ኣተወ ኣብ ፅርሐ ጽዮን ድማ ተረኣዮም በ40 መዓልቲ ናብ ሰማያት ኣብ ዝዓረገሉ ግዜ ናይ ኣብ ተስፋ ተፀበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም ብናይ ኩሉ ሃገራት ቋንቋ ድማ ተዛረቡ ናብቲ መስዋዕቲ ናብዚ መስዋዕቲ ናብዚ ፅዋዕዝን እውን ከማኣቶም ነዚ ቅዱስ መንፈስካ ስደት ኦ ጎይታና መድሓኒና ኢየሱስ ክርስቶስ ስጉን ሎምን ክብሮም ዘለዓለመ ዓለም እግዚኦ መሐረነ እግዚኦ ማረነ እግዚኦ ተሳሃለነ ኩሉ ልብና አስጠብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ መንፈስ ቅዱስ
ስባዚ ለይኩን ጸጋ መንፈስ ቅዱስ ላዕሌነ ምስለ أسر مقد خابي ترخبه بحد ثابر بأي وقت من تشاء لأن مراد يبذل خمني ما تسمى مقد يفتانو كاب كل سنة ترى كاب كل أول سنة تحابا نعاد يمسك يا بيت عارخو نعاد الخا موتيفوتو كاب صحيح كاب كل نفس ما كنت مؤسسة مسبران كن مسبران نتسحب قدمي تركب أبغان كلان كله تحدث ببتولدون مسقط كنت محلنا نساها كوركوت ولا كله كبرها مززنا مخلت زازنا تايو ساعتنا امرنا تايو نقصاس باي نقصو حياه بعثت كيصفو عبيت باي خبرو مكانت باس من السماوات ورسو ذكروا تفكر جلوا تهلون عازلها موغسره بوجد حقيت خيل عفقنيا سب تحضر ذكروا تريد من تسبهم لماذا كنت هلا ختم البعثت بتمارس وتخلوا زفل نسيفتا وتنخلوا المرقان السماء قد أنا نسمي أقفتها ونساء قدسون هاقوا بدزي أمد ثرعيت كم سوون تمارست إنه نجزع رسا بيت هانت شعات عنبها أخبر أقامت سبعة ونحرد نجزع رسا ويني أبغى أزل لنت مع دون أسراد أقلتهم بنوي سكت في التسزي ولو نبا يرقص نورت الآخر نتوما أمرت قدرهم كان بستيولو ويدين ستيو ذكرنا حاجكم منوت نورو نورت الصوات ترى سمعنا كنا بتناسقوا سبجونا نساسقوا شيطانا ذا ألم لا من ويكون فكاري بكم بسمائك بمدر سيساين زلل إلى زنا عبن يوم وقدعينا فمننا ليلي زلنا إذا
ኃይል ወስብሐት ለዓለም በከመ ምሕረትከ አምላክነ ወአኮበ ከመ አበሳነ በከመ ምሕረትከ አምላክነ ወአኮበ ከመ አበሳነ በከመ ምሕረትከ አምላክነ ወአኮበ ከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀወሙ ቅድሜሁ ለመድኃኔ ወይቤልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ለተቃወሙ አትቱ ርእሰክሙ ስግዱ ለእግዚአብሔር በፍርሃት ሁሉም ሰዎችን አንስትን ባሮትካን ካብ በደልን ካብ መርገምን አድህነው ኦ ጌታ ብንዛረቦ ብንሰርሖ ብንሓስቦ ኩሉ ኣኻን ተበደልናካ ሓደገልና ስየልና ንሓስየና ቅረበለና እግዚኣብሔር ኣምላኽና ንስኻ ልዋ መፍቀድ ሰብኣ ኢኸሞ ኦ ጌታ ስፈታሕና ነፃ ዝወፀና ንገበረና ንኩሉ ህዝብኻ እውን ፍትሓዮ ሓጢኣተኛን ዝኾንኩ ኣገልጋሊ ይኸውን ፍትሓኒ ኦ ጌታ ኣይልፍዞ ነብሰ ኣቡነ አንጦንዮስ ገነት መንግሥት አልፎ ንብፁዕ አባትና አባ መቃርዮስን አምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ሰላም ሓልወልና ኦ ጌታ ንፍቀድ እግዚኣብሔር ሃገርና ኤርትራ ዘክራ ብፅድቅን ሰላም ሓልዋ ፀራ ቀጢፍካ ኣጥፍኣልና ቀጢፍካ ኣህድኣልና ኦ ጌታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን ኣንበርትን መዘመርን ደናግል መነኮሳትን ረዳይን ጠዋርን ዘየብለን ዘኸተማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅዱስ ቤተክርስትያን ካቆሙ ዘለው ህዝብኻ ኩሎም ምእመናን ብክርስቶስ ኣጥናዮም ነፍሳት ኣጉቱ ሃይማኖት ኩሎም ኦ ጌታ ብሆነ ሃይማኖት ፀኒዖም ዝሞቱ ዝዓረፉ ነፍሲ ኣቦታትናን ኣዴታትናን ገነት መንግሥት ተርፈልና ከምኡ ነፍሶም ኣብርሃም ይስሐቅ ያዕቆብ ኣንብር ንዓና እውን ካብ ኩሉ በደል መርገምን ካብ ኩሉ ሓሽኻ ካብ ሓሽኻ መምሓር ንምጓዘን ኣትረና ብክደትን ብተኸስተትን ተሓቲ ሃይማኖትን ለወቲ ሃይማኖት ካብ ምፅምባር ኣትረና ኦ ጌታ ጥበብን ሓይልን ልቦና ምስ በዓለ ኣእምሮ ሃበና ኩሉ ሳዕ ካብ ዝፈተተና ኩሉ ግብ ሰይጣን ካብ ሕጂ ክሳዕ ዘለዓለም ፈፂምና ክንሕቅ ግበረና ኦ ጌታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና እውን ኩሎም ቅዱሳን ሰማዕታትን ኣብ መንግስተ ሰማያትን ኣብ መፅሓፍ ሕይወት ተፃሕፈልና ብጎይታና መድሓኒና ኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ብኡ ዘሎ ካብሎምን ግዜን ሰዓትን ግዜ ዳርብናዮ ነጽር ቅድሳት
ቅዱስ አሐዱ ወይዙ መንፈስ ቅዱስ ምስለ ኩልክሙ ምስለ መንፈስከ
እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ለውስተ ንስሐ አለክሙ አትሕቱ ርእሰክሙ እግዚአብሔር አምላክና ኣብ ንስሓን ዘለዉ ህዝብኻ ተመልከት ከም ዕቤት ነርካ ቆለበለሎም ከም ብዝመርካውን በደሎም ደምሰሎም ካብ ኩሉ እኩኻ ሰውሮም ሓልዎም ዝቐደመ ኣበስኦም ብሰላም ቀሪካ ዝነፍሶም በጃኹኖም ናብ ቅድስት ክርስቲያንካ ፀምሮም ብሓደ ወድኻ ብጎይታና መድሓኒት ኢየሱስ ክርስቶስን ብሞገሱን ምህረቱን ምስኡን መንፈስ ቅዱስን ምስጋና ፀንዓትን ብኡ ዘለካ ለሙስ ዓለም ኣለም ተንሥኡ ለጸሎት ሰላም ለኩልክም እዚ ናይ ባቂ ስጋ ጎይታናን መድሓኒትና ኢየሱስ ክርስቶስ እዩ። ኣሚኖም ካብኡን ዝቕበሉን ህይወትን መድሓኒትን ነሰተ ሃጢኣት ዝህብ እዩ። ኣሜን። እዚ ናይ ባቂ ናይ ጎይታናን መድሓኒትና ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡን ዝቕበሉን ህይወትን መድሓኒትን ነሰተ ሃጢኣት ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ባቂ ስጉኡን ደሙን እዩ። آمين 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 ክሳብ ሓሊት እሰልፋ እዚ ናይ ጎይታናን ኣምላኽናን መድሓኒትና ኢየሱስ ክርስቶስ ብክልተ ወገን ንግድቢ ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ ንዑ
بزي متواصل الدواقن بزي مفلاي الملواطن بزي بيتنا بلاطوس بسنا مسكرنا سمعت زخونا من هنا من تقول كلنا الوزهابيو آمين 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 ملكوتو كم تسوتو خطو حنت ساعات ويك أخم كسر عيني كم زيت بلي أمن كابو بأمن نقبلوا نيوت المثالثين نهلقت هاتيات كهو مسكنا أهل وزهابيو آمين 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 أمين وتعالى مثالنا سكسر سكون دمون كل خنعو مسكنا كبر سجدة زقبه مثل واسم ياوي أبو مسمى ما يوم تقدس ومكس على العالم بروك زيابي رابع هذه كل عالم أملاك والورد هذا زي سكسر هاي ورمان تقدس بركة كلنا بروك زيابي رابع هذه كل عالم أملاكنا والورد هذا زي سكسر ولا ما نقصن ورمان تقدس بركة كلنا بروك زيابي رابع هذه كل عالم أملاك والورد هذا زي سكسر هاي ورمان تقدس بركة كلنا سبحان وكسر እግዚአብሔር አምላክ ባዘ ብለካ መስዋዕት ሥጋው ደጋ እነሆ እዚህ ምንታይ መይቲ ኩሉ በዚ ኩሉ ሓጢአትያና ሓሲየኒ ፈሰሰ ዝህዶ ወድኻ እንታይ ቀርዓሉ እዚ ዝዛረብ ናይ ደባርያኻ ሓጢአት ዘስተስሪኹ ምንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካልን ተቐቢልዩ ምስድሓንኩ ሰይጣን ኣብ ውሽጢ ልበይ ኣትዩ ምንቲ ጉወጊእኒ እሞ ኦ ጎይታ ንሱ ጽኑዕ ቕሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ ካብ ህይወተይ ካበኻ ክፈሊ ንዓይ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይ መድሓነይ ንኸምውን ንዓይ ንዋርያ ምስለ ነፍሰይ ሰብኣይና ከጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተትዐ ሰብነተይ ክትሓድስ ዝግበአና ኣይኮንኩን ኣነ ቖጢዕከ ቅድሚኻ ወንኩ ስራሕ ሰሪሐ እሞ ባርያኻ ብኣምሳልካ ስጋይን ነብሰይን ትእዛዛትካ ብምርሳሕ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካን ምንቲ ምድሓነይ ሰብ ስለ ዝኾን ምንቲ ኽቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርግም ካብ ኩሉ ርኽሰትን ክትንጽሓኒ ልምነካን ምጸነካን እዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ሰሬት ሓጢኣተይን ድዕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብነ ዮሃንስ መጥመቕ ልማኖ ጸሎት ኩሎም ቅዱሳን መላእኽትን ብኹሎም ብሰናይ ተጋደልትን ሰማዕታትን ጻድቃንን ላዕለ ዘለዓለም ዓለም አሜን። ወጎይታዬ አምላኬ ኢየሱስ ክርስቶስ እንሆ ንጹሕ ሥጋኻ ክቡር ደምካ ተቐበልኩ ንስሬት ኃጢአተይን ህድገት በደለይኒ ይኹነኒ ኦ ወልድ ዋሕድ መፍቀሬ ሰብ ንኣፈይ ምስጋናኻ ምላ ንዘኣለም ዓለም ከተተለኒ ቅድሚ ሕጂ ሰብ ዝኾንካ ብእውን ተመስገንካ ኢኻ እሙንቲ ቅዱስ ስምካ እውን ንዘኣለም ኣድሂንካኒ ኣለኻ ኦ ጎይታዬ አምላኬ ኢየሱስ ክርስቶስ ብኢድ ኣገልገለኻ ሲዮዳ ኣውየ አዌ ተሰሙት አዌ ወልደ ዮሐንስ አቡነ ኪሮስ ወልደ ትንሣኤ ተስፋ ልደት ናኦድ ተስፋ ማርያም ሓደ ስጋ ወድኻ ሓደ ጌርካ ዝሃብካኒ ስጋኻ ምስጋና ይኹን ስጋኻ ሓደ ወድኻ ዝሃብካኒ ምስጋና ንዓኻ ይኹን ኣብ መጎሻኻ ኸውን ሰብኣይኻ ክትቆፅረኒ ኣመስግነካ ልምነካን ኣለኹ እሞ ተቐበለኒ ሕጂ ኸዓ ኣበሳይ ኣይዘክን ዝተዋሃበኒ ፀጋኻ እውን ምሳይ ዝኾነ ረድኤትካ ኣመስግነካ ኣለኹ ንዓለም ትነብር ናይ ህይወት ብርሃን እግዚኣብሔር ብዘሎ መዓልትን ለይትን ንዓና ንባሮትካ ብሰላም እናሓለኻ ፀንዓትን ዕቐበትን ሂብካና ኢኻ እሞ ኦ ጎይታ በዚ ሕጂ ዘሎ ወርሃን ድሓር መፅእኒ ባረኽ ብጎይታና ብኢየሱስ ክርስቶስን ምስኡን መንፈስ ቅዱስን ምስጋና ስልጣን ብኡ ዘለካ ኣሎ ምስኣ ዝዓለም ዓለም ስጉ ምስጋና ደም ዘብና የዋህደና ሰላም ዘህደ ሰላም ኣትውለና ዝተቐደሰ ተባርኻ እግርና በትንሳኤ ቤዝወና ሓጢኣትና በደልና ሓደ ኣብ በምሕረቱ ረድኤቱ ቅረበለና ንዓለም ዝኣክል በረኸቱ ይዓድለና
ቤተክርስቲያን ናቅወልና ምእመናና ይሓልወና ዘለና ኣብ ሰላም ፍቅሪ ይሓልወና እስከ ብርሃን መስቀሉ ሰላም ፀሓና ኣምላኽ አቡነ ዘበሰማያት ኣብ ሰማያት ነብር አቡና ኢየሱስ ካህን ካካና ሰራ ኃጢአት ደምሳሲ አበሳ ወልዱ ነክሳት የብርሃን ስልጣን ዝሃቡ ምልአውያን አንቱ አበው የካህናት አበው የዲያቆናት አጉስ በአይማት አይርባታን ዳይጎ ለኮሳት ኩን ፍትሃን ወንጽሐን ረስየን ረስየኩም ኩንዱራን መንግስተ ሰማያት ስጋ ከወደመ ካህበን ሁኔ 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 በእንተ ዝሰነ ማርያም ህፅበን ዋጽሐን ኃጢአት ህፅበን ዋጽሐን ኃጢአቴ ህፅበን ዋጽሐን ኃጢአቴ ህፅበን ዋጽሐን ኃጢአቴ ህፅበን ዋጽሐን ኃጢአቴ በሐልዮ በገቢር ሰገብረ እግዚአብሔር ኃጢአት ዜታሁን ሰላም ለኪ ዘንሰግድ ለኪ ማርያም መረባ ሰበቋሽ ማርዌናዊ ደማይጸነበኪ በንታና እምኪ ወያቄም አቦኪ ማይበረ ዮም ድንግል ባርኪ ሃይማኖተ አበው እስከንድሮስ ምዕራፍ 112 ካብ ነዞም ሰለስተ አካላት ንነፍሲ ወከፎም እንተ ደኣ ፈሊጥናዮም ሲ ንሳቶም ሓደ አምላኽ ብሓድነት ሓደ ጎይታ እዮም ከመይ ናይ ሰለስቲኦም ሓደ መለኮት ከመይ ናይ ሰለስቲኦም ሓደ መለኮት እዩ ሰለስቲኦም ከዓ ብመለኮት ሓደ እዮም ብሓደ ህላዌ በዓንቲ መንግስቲ ንዘለዓለም ዘይፈላለዩ ዘይከፈሉን እዮም ሓደ አምላኽ ክንብል ከለና ነዚ ናይ ሰለስተ አካላት ምስማይ ዘፍርስና ኣይኮነን ከመይ ነፍሲ ወከፍ አካል ካብ ደሙ በብአካሉ ንዘለዓለም ህላዊ ዝኾነ ጸኒዑ እዩ ዝነብር እቲ ሰለስተ አካላት ምስማይ ይውን ሓደ መለኮት ዝከፋፍለና ኣይኮነን ሓደ እዩ ብሓድነት ከዓ ንዘለዓለም ብዘይ ምፍልላይ ጸኒዑ እዩ ዝነብር ከመይ ቅድስቲ ስላሴ ሰለስትነትን ብዘይ ምክፍፋል ሓደ ክትከውን ብተዋህዶ ከዓ ክትክፈል እያ ነዚ ዓብይ ምስጢር እዚ ንኩሎም ሰማያውያንን ምዕራባውያንን ፍሉጥ ክረኽብዎ ኣይክእሉን እዮም ከመይ ካብ ኩሉ ምስትውዓልን ዘረባን ንላዕለ ካብ ኩሉ ዓቕምን ወሰንን ዝረሓቐ እዩ እንተ ደኣ ኮይኑ እንተኾነ ናይ ኣምላኽ ነገር ትምህርትን ኣምላኻዊ ኣቦናትን ካብቶም እግዚኣብሔር ዝሓደሮምን ማሕደር መንፈስ ቅዱስ ዝኾኑ ዓቀብቲ ምስጢራትን ቅድስት ቤተ ክርስቲያንን እግዚኣብሔርን ኣቦታትን ከም ዝተማሃርናዮ ንሕና ድማ ሎሚ ካብ ብዙሕ እዚ ውሕድ ኣረዲእና ፀሓፍና ንሕና ድማ ሎሚ በቲ ካብ ቅዱስናኦም ዝተማሃርናዮ ኣሚንና ፀኒዕና ንነብር ኣሎና ዳግም ብእምነት ኣብ ብሉይ ናድርዮስ ነቲ ኣብ ቅድስቲ ስላሴ በበይኑ መዓርጋት ክእለታትን ፍሉያትን ዝገብር ነጉዞ ንነቅፍን በታ ፀየፍቲ ዘረብኡ ከዓ ዓብይ ካብኡ ዝዓቢ ዝበለፀ ዕብየት ዘለዎ ኣሎ ዝብል እዩ እዚ ከሓዲ እዚ ንመንፈስ ቅዱስ ካብ ፍጡራን ዝዓበየ ይገብሮ ንውሉድ ከዓ ካብኡ ዝዓቢ ይገብሮ ንኣቡን ብዕብየት ፍጹም እዩ ይብል ዳግም እዚ ህላዌ እዚ ብዕልወት ንኣብ ኣብ ብስልጣንን ብመለኮትን ኣይውሰንን እዩ ንወልዲ ድማ ብስልጣንን ኣይውሰንን እዩ ብመለኮት ግና ውሱን እዩ መንፈስ ቅዱስ ከዓ ብስልጣንን ብመለኮትን ውሱን እዩ ይብል ዳግም ንሰለስተ አካላት ኣብ ሓደ አካል ንዝወሰነ ረሲዕ ሰባልዮስ ነውግዝ እዚ ረሲዕ እዚ ብዘመን ብሉይ ኣብ ተባህለ ቃል ሰብ ኣብ ዝኾነሉ ግዜውን ወልድ ተባሂሉ ብዘመን ሐዋርያ ከዓ መንፈስ ቅዱስ ተባሂሉ ይብል አካላት ኣብ ሓደ ህላዌ
ኣምላኻዊ ህላዌ ዝተፈጥሩ ከነሶም ድማ ንስሉስ ቅዱስ ዝግባእ ክብሪ ኣይህብን እዩ። ንሕና ኦርቶዶክሳውያን ግና ብሰለስተ ኣካላትን ብሰለስተ ገጽን ብሓደ ንኣምን ሓደ ኣምላኽን ሓደ ህላዌን እናበልና ነምልኾ ሓንቲ ስግደት ድማ ንሰግደሎም። ጸሎቶምን በረኸቶምን ምስ ኩልና ህዝቢ ክርስቲያን ይኩን ኣሜን። ጽናት በመልኮም ፍጹም ወታት መልክይ በደማርያም ለዓለም ዓዲ በሰላም ተማይጽነ ድንግል በስጋኪ ንጹሕ በተለብሶ ንጹሕ ፍትውሶ መፍቀሪ አምላክ ገብረኪ ዘዋፊ ንክሶ ታግር ይጸሮ ታይታ አድሮ ንሶ ዋበኪ ምክብና ስጋው ወነፍሶ ኦ ማርያም ተስፋ ለክበጻም በጊዜ ጸሎት ወጣኖ በጊዜ ንጹሕ ቅርባን ልናዘዞት ውስተ ዝምካን አምላክ ማርያም እንበለ ሰብሳ ወሩካቤ ፈቲቲ እሞ በረፈካፉኪ ማዛ ግለደዳሲ ወለዝረከቦ ምንዳብየ ውስተ ከፈትት ኢሳያስ ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ከመ ግዝበት አቡናተ ክርስቶስ ይኮኑ እዝርታኑ እጹብ ወመንከርጅኑ ርኩዛቴለን መጻቃነ ዛቲ ዕለት ኩልክሙ እዝዋንስ በጳስዋቲኩ ቅዱሳነ ሰማይ ወምድር ማኅበረ ሥላሴያት ትምክሩነ ጸሎትክሙ በደማም ክርስቶስ ኩነኔ በናገር ወጽድቅከኒ ለሕዝበ ክርስቲያን ሃይማኖታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ ማረነ ክርስቶስ
ጸልዩ እንቲአነ ወእንተ ኩሎሙ ክርስቲያን እለ ይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ዘይትነገር ከመ ስጋ ለኩነኔ አብኒ ግበር ፍሬ ያዘምረከ ከማሰሪ ስባቲከ ወየውለከ ዘገብር ዘዚአከ በካደ ለተአምኑ እፄዋከ አበ ወእፄው መንግሥተከ ይቀደስ እግዚኦ ስምከ በላዕሌነ እስማኤል እኩት ወለከ ስብሐት ለዓለመ እስማኤል አንተ እኩት ወይስቡሕ ወለከ ስብሐት ለዓለመ ዓለም እስማኤል አንተ እኩት ወለከ ስብሐት ለዓለመ እስማኤል አንተ እኩት ወስቡሕ ስብሐት ለዓለመ እስማኤል ወለከ ስብሐት ለዓለመ ዓለም እስማኤል እኩት ወስቡሕ ስብሐት ለዓለመ እስማኤል አንተ ወለከ ስብሐት ለዓለመ ዓለም እኩት ወስቡሕ እስማኤል አንተ
ወለከ ስብሐት ለዓለም እኩት ወጽቡዕ ቅዱስ ስሉስ ዘይትነገር አበኒ ከመ እንታየ ለዘይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘሰብረከ ከመ አስተሪ በስብሐቲከ ዘይገብር ዘዚአከ በዳን ዘአምኖ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያላን እኩት ወጽቡዕ ወለከ ስብሐት ለዓለም እስመ ኃያል አንተ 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 እኩት ወጽቡዕ ወለከ ስብሐት ቅዱስ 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 ሁሉ ዘይምርመር የዘዘጋን ደምን በዘኩንኒ ንህይወት ኮንኒ አብኒ ኣብ ክብራ ምንትክርን ኣትካፋር ግና ግብርኩ ድማ ምንቲና ክንነብር ዘስመረካ ፍሬ አብኒ በእምነት ኣቦይ ለፅዋካ መንግሥትኻ እውን እፅውት ስለዚ ኦ ጎይታ ስምሃብር ንስሓ እያልን ለዓለም ዓለም ምስጋና ንዓኸይ እስመ ኃያል እኩት ወጽቡዕ
وسبوه ولك سبحات العالم عالم اسمع يا كنت وسبوه لك سبحات العالم عالم يا نعتم كنت وسبوه ولك سبحات العالم اسمع يا كنت وسبوه لك سبحات العالم عالم اسمع يا كنت وسبوه ولك سبحات العالم عالم اسمع يا كنت وسبوه ولك سبحات العالم اسمع يا ولك سبعة سبوا እግዚአብሔር በቅዱሳኑ ሰብኡ በእግዚአብሔር ሰብኡ በኪሎቱ ሰብኡ በከመ በዛበዩ ሰብኡ በቃለ ቀርን ሰብኡ በመዝሙር መዘልኮ ሰብኡ በከበሮ በትብሲ ሰብኡ በአካሉ በንዚራ ሰብኡ በጸናጽሩ በናይ ቃሉ ሰብኡ በጸናጽሩ ኩሉ ነፍሲ ሲፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስ ወንት ማፀንን እንዘ ንሴብሖ ለእግዚአብሔር አምላክነ ቃልየ ለከ ንጉሴ ወአምላኬ ወወልድ ለስምከ ለዓለሙ ለዓለመ ዓለም አቡነ ዘበሰማያት እግዚኦ ዘመንቱ ተመጦ ኦነ እምሥጋሆ ቅዱስ ወእምደሙ ክቡር ለክርስቶስ አሜረ እባርከከ ወአሰብሕ ለስምከ ቅዱስ ዓለመ ዓለም አቡነ ዘበሰማያት ኢታብአነ እግዚኦ
ጸጋነ ከመ ንሳተፍ ምስጢረ ክብርተ ወቅድስተ ስብሐት እግዚአብሔር ለነገር አብዮ ኩሉ ዘሥጋ ይባርክ ለስምከ ቅዱስ ለዓለመ ዓለም አቡነ ዘበሰማያት ይትባረክ እግዚኦ ውስተ በሐዲሽ ኩሉ ዝሕዝ አቦ ጐይታና መላእክቱ ሰለሙና ልመናኻ ዓይና ቐመር ተኸና ይሓቓል እግዚአብሔር አምላኽና ጐይታና ኩሉ አምላኽኻ ጐይታና ኩሉ ንጉሥኻ ጐይታ ኩሉ ዝሓስኻ ጐይታ ንኩሉ መላኺኻ ጐይታ ናይ ኩሉ መድሃኒኻ ጐይታ ናይ ኩሉ ፍራዲኻ ጐይታ ናይ ኩሉ መሕየዊኻ ጐይታ ንኩሉ መጋቢኻ ጐይታ ንኩሉ ሰሳይኻ ስጋወትኻ ምስጋና ሓዳም ዝገበርካ ድንቁ ካብ ምስደምካ ከም ዝሃወስካ ንዓኻ ምክርህ ኣብ ልበና ሰናያትኻ ኣምልኾትካ ናብልና ሕድር ንሕና ስጋውያና ኢና ሕጊ ስጋይና ንሓስብ ስራሕ ስጋይና እውን ንሰርሕ ብመንገዲ ስጋይና ወይና ንነብር ንስኻ ንዓና መንፈሳዊ ስጋ ምሃና መንፈሳዊ ሕጊ እውን ኣልብበና ንስኻ ንዓና መንገዲ መንፈስ ምሃና እስመለን ለሃጣን ለእመ መሃርከ ሰማይ መሃሪ ወርጻቃን ሰምጋሮም ትመሮም ወትእስዮም በከመ ጽድቆሙ ይትስለን አበሳን ዘትካት ወጠነ ይርከበነ ሳይል ከዚዮም ሀቤከ ንጸር ሀቤከ ነአወዩ ሀቤከ ንትመሃ ለዓለመ ዓለም አሜን። ሽጉ ምስጋና ድምፅ ደምና ይዋሃደልና ሰላም ዘህደረት ሰላም አጡለና የሓጎስ ናይ ፍስሓ ዝኾነ ኣውዳት ወድና ብትንሳኤ ቤዞና ብስጉን ዶምን ይለመነና ህፃናት ይዕበልና ወላድያን ሓልወና ሕሙማት ወሰና ዝናና ዘለና ዝውፈሩ ዝገሸ ኣብ ሰላም መንሰና ዘለና ኣብ ሰላም ብፍቕሪ ብሓድነት ይረሓልወና እስክብራ መስቀሉ ሰላም ፀሓና ንዓለም ዝኣክል በረኸቱ ንሬቱ ንዓድለና ኣምላኽ ኣብ ሰማያት ትነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላም ሰላም ለካ ኣሎ ሰዊ ኸባርክቲ ብረቲ ተፈጽሞም ብረ ኦም ንተጸጋ እግዚአብሔር ምሳኺ ወብሰክለስ ክሰንጎረ በስመ አብ ወወልድ ወመንፈስ ቅዱስ ምስጋና ይሁን
መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሊና ብንጹሕ ኣብ ዙርያ መቕደስካ ንርከባሎና ንርከባሎን ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነብስ ድሕነት ሥጋ በጃ ኩሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛልካ በሰማይ በምድር በሰማይ በምድር እምነትና ንጽሕና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣክ ባርክ ጉባኤና ባርክ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ በኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ትንሣኤ ሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን ሞተ ሐዘን የለን ኣብ መቃብር በዐቢይ ኃይል በዐቢይ ስልጣን ሞተ ጽዮን በአማን ክርስቶስ ተንሥአ እሙታን በዐቢይ ኃይል ወስልጣን በዐቢይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ
وسلام ማርያም ታዮዘብ ጌኪ ትንሣኤን ሕይወትን ለምሳኺ ከምቲ ዝበሎ ተንቲቦ ባሕይሉ ኪዲ መስክሪ ሰኸይን ዘሎ ክርስቶስ ትንሣኤ ሙታን ብዓብይ ኃይሊ ወስልጣን ብዓብይ ኃይሊ ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ጴጥሮስ ዮሐንስ አትጥቀሙ ንሱስ ተንሥኡ በኃያል ቅልጽሙ ሞት በዓወት ስለዝሳውን ብትንሣኤው መቃብር ገኒቱ ክርስቶስ ተንሥአ እሙታን በዓብይ ኃይሊ ወስልጣን በዓብይ ኃይሊ ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም አዳም ዓራውቲኡ ሰይጣን ተአሲረ ፍጥረት ካብ ሲኦል ናብ ገነት ሰገረ ስለዚ ንዘምር በፍጹም ደስታ ስለዝተሰናይ ፍጥረታት ጎይታ ክርስቶስ ተንሥአ እሙታን ብዓብይ ኃይሊ ወስልጣን ብዓብይ ኃይሊ ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በዓብይ ኃይሊ ወስልጣን በዓብይ ኃይሊ ወስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ነፍሰ ቅድሜኻ ተደፊእ ኣምላኽ ኢኻሞ ንጉስ ኢኻሞ የንግሰካ ነፍሰ ኣምላኽ የማዕቆባ ኣይዳወይ ናባኻ መቐማጠይ ተንስየ ቅድሜኻ ተደፊእ ላኺኻሞ የምልኸካ ሞ የንግሰካ ነፍሰይ የማዕቆባ ኣይዳወይ ካብ መቐማጠይ ተንስየ ኣብ ቅድሜኻ ተደፊእ ኣምላኽ ኢኻሞ ንጉስ ኢኻሞ የንግሰካ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሓን ሓዲርኩም ልዑለ ባህሪ ፈጣሪና አምላከ ቅዱሳን ንዓመት ከም ዕለት ብድሓነ ሰላም ዓቂቡ ናይዚ ዓመት ዚ ብርሃነ ትንሣኤ ብሕብረት ከነብዕል ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብፅሓዮ። ከምኡውን ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ውፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። እግዚአብሔር ሰናይ ፈቃዱ ኮይኑ ምስ ኣቦና ኣብነ ሽኖዳ ዓሚ ከምዚ ሎሚ ምሳና ውዒሎም ቅዳሴ መሪሖም ባሪኾምና ኣብዛ ውሽጢ ዓመት እውን ምስ ዝሰፊሕ ስርሖም ኣብ ዘዝጣዕሞም እንዳመፁ ካብዛ ኣገልግሎት ኣይተፈልዩን። ሕጂ ከዓ እግዚአብሔር መስገን ኣብ ማእኸልና ተሳቲፎም ንበረኸትና ክኾኑ ስለ ዝፈቐደ መድሃኒ ዓለም ናይ ባህሪ ምስጋና ኣብፅሓዮ። ነቦና ከዓ ሙሉእ ጥዕና ሕጉስ ሂወት ይሃቦም። ቅድሚ ናብ ዝርእስቲ ምእታወይ እዚ ቤተ ክርስቲያን ናይ እምነት ቤተ ክርስቲያን ናይ ሓቂ ቤተ ክርስቲያን ናይ ፍቕሪ ቤተ ክርስቲያን እዩ። ንሱ ስለ ዝኾነ ከዓ ንሱ ስለ ዝኾነ ከዓ ኣብ ዝነበረ ናይ ሐሙስን ናይ ዓርብን ኣገልግሎት ብዙሕ ብኢሜይል ዝፀሓፍኩም ብፖስታ ዝፀሓፍኩም ቴክስት ዝገበርኩም ነቶም ኣብ ደገና ውሽጥን ዝነበሩ ኣገልግሎት ኩነታት ዝሓበርኩም ብኩሉ መልእኽትኩም ኣብ ቅድሚ ቤተ ክርስቲያን በፂሑ ቤተ ክርስቲያን ከዓ ተቐቢላቱ ኣላ እዩ። ናይ ሐሙስን ናይ ዓርብን ኣገልግሎት ክብል ከለኹ ኣብ ሐሙስን ኣብ ዓርብን ኣገልግሎት ብድኻምና መሰረት ቁርብ ግዜ ሕልፍ ኣቢልና ነርና እሞ ነዚ ጉድለት እዚ ከዓ ብሓቂ ኩላሃኩም ብተሳትፎ ምግላፅኩም ተቐቢልናዮ ቀቡል እዩ። እቲ ቅቡል መበል እዩ ከዓኒ ንሕና ነዊሕን ሓፂሩን ክንብል ኣይንኽእልኒና ምስ ደቅና ምስ ስራሕና ምክትታል ክጥዕመና ግን እቲ ጅምሩሉን እቲ ጭርስሉን ኣገልግሎት ብንጹር ክሕበረና ዝብል እዩ። ቅቡል ስለ ዝኾነ ከዓ ቤተክርስቲያን ተቐቢላቶላ ብዓቕሚ ሰብ ጥራይ ስለ ዘይግበር ግን ኣብ ጸለትኩም ዘክሩና ንሕና ከዓ ከምኡ ክንከውን ምእንቲ እግዚአብሔር ይደግፈና። መልእኽትኩም ግን ኣብ ቤተ ክርስቲያን በፂሕ ኣሎ። ስለ ቃላቱ እግዚአብሔር ተመስገነ ይኹን። ርሑስ ኣውደ ዓመት ይግበረልና። ኣብ ልደትን ጥምቀትን ትንሣኤን ኣርባዕተ ወንጌላት እዮም ዝንበቡ። ከመይ ኢሎም ከምኡ ይኾኑ ምስጢር እስትና ስለ ዘይከይድ ኣምላኽ ኣብ ዝፈቐዶ ክንርአና ምናልባት ደንጊና ዝመፃና እንተሊና ቀዳማይ ዝተነበ ወንጌል ማቴዎስ ምዕራፍ 28 ካብ 1 ክሳብ 20 እዩ። ካብ 1 ክሳብ 10 የኸንብብ ማለት እዩ። ኢየሱስ ካብ ሙታን ከም ዝተንስአ ድሕሪ ሰንበት ወጋሕታ ተቐዳሚት መዓልቲ ሰሙን ማርያም በዓልቲ መግደላን ተኸላኢታ ማርያምን መቃብር ክሪኣ ወፃ እዩ። እንሆ ዓብይ ምንቅጥቃጥ ምድሪ ኾነ። መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑ ፈሪሆም ራዕራዕ በሉ ከም ዝሞቱ እውን ኮኑ። እቲ መልአኽ መሊሱ ነተን ኣንስቲ በለን ንስኻትክንሲ ነቲ ዝተሰቕለ ኢየሱስ ትደልያ ኣለኽን ትደልያ ከም ዘለኽን ፈልጥ ኣለኹ እሞ ኣይትፍረሓ ከምቲ ዝበሎ ተንስኡ እሞ ኣብዚ የለን። ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍክን ደኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቲ ንገርኦም። እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኹን። ኣብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ። ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን
ከመይ ይኽን ከአበለን ንሳተን ከአቅርብ ኢለን እግሩ ሒዘን ሰገዳሉ ጎይታ ኢየሱስ ከዓ ኣይትፍራሓ ኪዳሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡውን ክርእዩኒ እዮም ሰማይን ምድርን ክሓልፍ እዩ ቃለይ ግን ኣይሓልፍን በለ ጎይታ ንደቀ መዛሙርቱ ኣብዘን እግዚአብሔር ዝፈቐደልና ውሑዳት ደቃይቕ ኣብ ቁፅሪ 10 ኢና ክነስተንትን ኣይትፍራሃ ኪዳሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡውን ክርእዩኒ እዮም ሰለስተ ዓበይቲ ኣርእስታት እዩ ቃል ሰብ ኣይኮነን መለኮታዊ ጎይታ ኢየሱስ ክርስቶስ ድሕሪ ትንሳኤኡ ምስ ሰብ ንመጀመርያ ዝተዛረቦ ቃል እዩ ኣይትፍራሃ ወለድና እንታይ እዮም ዝብሉ ፈሪሐ ዝበለ ትባዕ ኣይትበሎ ፀጊበ ዝበለ ብላዕ ኣይትበሎ ብትብዓት ሰርከ ሰንበት ለፀቢሃ እሁድ ይብል ንኽወግሕ ርብዒ ክተርፉ ከሎ ካብ ኢየሩሳሌም ናብቲ ተሰቕለሉ ናብ በረኻ ክኸዳ ከለዋ ጸልማት እዩ ኣራዊት ኣለዉ ጓሃሉት ኣለዉ ብቐንዱ ከኣቶም ዝተቐልዎን ዝቐበርዎን ሊቃነ ካህናትን ፈሪሳውያንን እንተሰሚዖም ከዓ ንህይወተን ቀሊል ኣይነበረን ግን ብትብዓት ስለ ዝመፃ ነቲ ትብዓት ክውስኻሉ ምእንቲ ቀዳማይ እንታይ ኢልዎን ኣይትፍራሓ ካልኣይ ከዓ ንሕዋተይ ናብ ገሊላ ክኸዱ ንገረኦም እዩ ሳልሳይ ተስፋ ከዓ ኣብኡውን ክርእዩኒ እዮም ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ከም ዝንሪኦ ዘለና ብዙሓት ኣካላት እዮም ተሳቲፎም ብቐንደን ማርያም መግደላዊትን ተኸላኢት ማርያምን ኢልዋ ኣሎ መላእኽቲ እግዚአብሔር ተሳቲፎም እዮም ካልእ እቶም ሓለውቲ መቃብር ክሕልው ዝተመደቡ ሰባት እውን ኣብቲ ትንሳኤ ውዒሎም እዮም ብኸመይ ተሳቲፎም ብኸመይ ረቢሖምሉ ነቲ ትንሳኤ እዩ ትሕቶም ስለዚ አንጊሄን ከይደን ኣብ ቃል ኣምላኽ እንታይ እዩ ዝብል ኣነ ነቶም ዘፍቅሩኒ የፍቅሮም እቶም አንጊሆም ዝደልዩኑ ከዓ ክረኽቡኒ እዮም ሃዋርያት ነይሮም ካልእ ኣርድእቲ ነይሮም ካልኦት ብዙሓት ሊቃውንቲ ነይሮም ኣምላኽ ግን ሓቀኛ ፈራዲ ስለ ዝኾነ ነዘን ንመጀመርያ ግዜ መቃብር ጎይታ ክኸዳ ከምቲ ሕጊ ናይ ኣይሁድ ንስጋ ጎይታ ክቐብኣ ክኸዳ ከምዚ ተበገሳ ምስ ረአየ ኣቐዲሙ እንታይ ገይሩ እቲ መቃብር እንታይ እዩ ነይሩ እቲ መቃብር ዕፁው እዩ ነይሩ ዓብይ ምንቅጥቃጥ ምድሪ ኮነ መልኣኽ እግዚአብሔር ከዓ ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ቅድሚ ናብቲ መቃብር ምምፅአን ተዓጪ ከይፀንሐን ከፊቱ እቲ መልኣኽ ኣምላኽ ስለዚ እንታይ እዩ ዝብለን ነቲ ዝተሰቕለ ክርስቶስ ትደልያ ከም ዘለኽን እፈልጥ እየ እሞ ንሱስ ተንሲኡ ኣብዚ የለን ከምቲ ዝበሎ ተንሲኡ ተስፋ ክህቦም ከሎ ጓሳ ክቅተል ኣባጊዕ ከዓ ክብተነየን ድሕሪ 3 መዓልቲ ክትንስኤ ኣብ ገሊላ ክትርእኒ ኢኹም እግዚአብሔር ዘስተውዕሎ እምሮ ይሃበና ስለዚ እንታይ ዝብሎም ዘሎ ሕጂ እውን ከምቲ ቃሉ ኢሉ ከምቲ ቃሉ ተንሲኡ ኣብ መቃብር የሎን ናይ ህያዋን ህያው ስለ ዝኾነ ኣብ ሞት ኣቦታት ኣይርከብን እግዚአብሔር ዘስተውዕሎ እምሮ ይሃበና ነዊሖም ጎዮም ሰብ ፍጹም ስለ ዘይኮነ ብንጹር ከምቲ ቃሉ ኢሉ ተቃሉ እንታይ ኢልዎም ኣብ ገሊላ ክትረኽቡኒ ኢኹም ስለዚ ኩሎም ናብአን ከይዶም ናብ መቃብር እዮም ከይዶም ኣብ መቃብር ምዉታት እምበር ህያው ኣብ መቃብር ኣይጸንሕን ብንጹር ነጊርዎም እግዚአብሔር ዘስተውዕሎ እምሮ ይሃበና ምግስጋሶም ምጉያዮም ናብ መቃብር ጽቡቕ ነገር እዩ እቲ ዝጸበቐ ግን ቃል እግዚአብሔር ሰሚዕኻ ነቲ ዝሰማዕኻዮ ከም ትኽክል ምግባር እዩ ስለዚ ተንስኡ ኣይትፍራሓ ንደቀ መዛሙርተይ ኣብ ገሊላ ክቐድመኩም እዩ ኢልክን ንገርኦም ኣብኡ ከዓ ክርእዩኒ እዮም እግዚአብሔር ዘስተውዕሎ እምሮ ይሃበና ስለዚ እንታይ ኮይኖም እዮም ንገሊላ ዘይከዱ ኣብ ገሊላ ክትርእዩኒ ኢኹም ተባሂሎም እንታይ ኮይኖም እዮም ንገሊላ ዘይከዱ ናብቲ መቃብር ከንታይ ክረኽቡ ኢሎም ከይዶም ኣብቲ መቃብር እንተዝጸንሖም ምስቶም ሙታን ከንታይ ምኾኑ
እግዚአብሔር ዘስተውዕሉ እምሮ ያበልና ሕጂ ንዓናይ ቃል አምላኽ ኩሉ ግዜ ቦታት ከንብቡ ከለው ሰማይን ምድርን ክሓልፍ ቃለይ ግን ኣይሓልፍን እዩ ስለዚ ኣብ ገሊላ ክቐድመኩም እዩ ገሊላ እቶም ሐዋርያት ኣቐዲሞም ዓሳ ዝጅልብሉ ዝነበሩ ቦታ እዩ እሱ ይኮነን ትዘረባ ግን ጴጥሮስ ዝመራሓዮም ቶም 7 ደቀ መዛሙርቱ ናብ ምክፋፍ ዓሳ ክንምለስ ኢና ንድሕሪት ክንምለስ ኢና ኢሎም ኣብ ተመልስሉ ግዜ ኣብ ገሊላ ኣብኡ ወሪዱ እዩ ዝብላዕ ዶ ኣለኩም ኢሉ ሓቲትዎም እግዚአብሔር ኣብቲ ዝወደቕናዮ ተንሲኡ ዘልዕል እግዚአብሔር ኣብቲ ተስፋ ዝቆረጽናሉ ተስፋ ዝኸውን እግዚአብሔር ኣብቲ ዝጠፋእናሉ ዝረክብ እግዚአብሔር ኣብቲ ዝሓመምናሉ ዝፍውስ እግዚአብሔር ኣብቲ ዝቆሰልናሉ ዝዝንን ኣምላኽ እዩ ክብሪ ናይ ባህር ምስጋና ብፅሓዮ ስለዚ ንገሊላ ኪዱ እናተባህሉ ናብ መቃብር ከይዶም ስለዚ ንዓና ንትምህርትና እዩ ወኩሉ ዘተጽሕፈ ለተግሳጸ ዚአነ ተጽሕፈ ከመ በተወክሎ መጻሕፍት ወበትዕግስት ንርከብ ተስፋነ ኣብዚ የሎኒ ቶም መላእኽት እንታይ ኢሉ ስለምንታይ ነቲ ህያው ኣብ ማእኸል ሙታን ትደልዮ እዩ ምግስጋሰን ጽቡቕ ነገር እዩ መምጽአን ጽቡቕ ነገር እዩ ምጉያዮም ጽቡቕ ነገር እዩ ግን ከም ቃል ኣምላኽ ኣይነበረን ብንጹር ጎይታና ኢየሱስ ክርስቶስ ኣብ ገሊላ ክቐድመኩም እዩ ኣብ ገሊላ ተረኺቡ ንድሕሪት ምስ ተመልሱ ስለምንታይ ገዲፍኩም ንናባይ ተመሊስኩም እሞ ምስ ሙሉእ ተስፍኦም ከዓ ቅድሚኡ 3 ግዜ ተራእይዎም እዩ ብግልን ብሕብረትን ከምዚ እንዳተራእዮም ድሕሪ ትንሳኤው ናብ ዓሳ ክጅልቡ ኸይዶም ኣብኡ ከዓ ቆልዓ ሓንቲ ይረኸቡን ኣብኡ ኸይዱ ግን የሕዋተይ ዝብላዕ ደለኩም ኢሉ ናብኡ መሊስዎም ስለዚ ኣይትፍርሓ ንሕዋተይ ንገርኦም ንመጀመርያ ግዜ ቃል ጎይታ ክሰምዓ ገጽ ጎይታ ክሪኣ የእጋር ጎይታ ክድህስሳ በቂዐን ነቶም ከበስሩ ዝግብኦም ከበስራ ከዓ ብኣምላኽ ነዚ ጸጋዚ ተዋሂብዎን ስለዚ ኩላህና ናብ መቃብር ዘይኮነስ ናብ ገሊላ ናበይ ናብቲ ቦታ ህያዋን ናብቲ ጎይታ ዘለዎ ናብቲ ንስሓ ዘለዎ ናብቲ ፈውሲ ዘለዎ ናብቲ ትንሳኤ ዘለዎ ናብቲ ናይ ኩሉ ጾራትናን ሽግራትናን መፍትሒ ዘለዎ ክንጎይ ናብኡ ኸነስተብህል ፍቓድ እግዚአብሔር እሞ እዚ ክንገብር ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ርሑስ ኣውደ ዓመት ይግበረልና እግዚአብሔር ይመስገን አራይ ከመ የምሲኹም እግዚአብሔር አምላኽና ተመስገነ ይኹን እንኳ ናብ ዝኽቡር በዓል ትንሣኤ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብሰላም ብጥዕና ንኹልና ኣብፅሓና እቶም ኣብ ተፈላለየ ኩርናዓት ዓለም ኮንኩም ኣብ ርሑቕ ኣብ ቀረባ ኮንኩም ብመራኸቢ ብዙሃን ምሳና ዝሓደርኩም ኣቦታትን ኣዴታትን ኣሕዋትን ኣሓትን ድማ ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ርሑስ በዓል ትንሣኤ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ ይግበረልኩምን ይግበረልናን ሕራይ ብመጀመርያ ክብርን ምስጋናን እንመድኃኒ ዓለም ይኹን ብኻልኣይ ድማ ኣቦና ብጻብ ነሽነዳ ተጸሊእዎም ቀኒነሩ ግን መዓልቲ ትንሣኤ ስለ ዝኾነ ድማ ካብ ሕማም ተንሲኦም ሓዊዮም ድማ ከምቲ ኣቦና ኣበይ መርጌታ ዝበልዎ
أبزي كبارخنا بقداسي كمرحو مسانا ترخيبهم سلز بارخنا طعنا سلز هبهم نأملاخنا مسجنا نبنا دما مملشو أدمن طعنا يهبلنا ملو طعنا ملو محرد دما يقبر لكم آمين كموين مسانا زقلقلة زقدس حونا دياقون تسفاي كاب قدس اندرياس بيت كريستيان بالتيمور إيمو سلا أقولتك غنيلنا أبتزل عليه كلا أي معارك دما يبصحها آمين حراي أبزن شوعة سنابتي اتنايصم ملكت انجراغا نطمي انت مقلكايو زبلمو اتناي قرسنا دما ناي شومنا حينا ينمصايلنا سنبت أبصم 4 كبخاتكم كم منان زتواصئ 13,376 قرشي تواصيو الله أمو من البات نايز بركات زي تخافلت زي كنا لو مزمصانا حدث تورست لينا دما نايز بركات تخافلت كون حفتنا سابق ترخبون تخليكم عند حر بركات كتكافلوا دليكم إلى ما تمسم بسمت ذهبكم دما زيابير مملشو تحسكم يبارك آمين حراي كاله كابلو مسنبت كساب زمت زلو داغماي تنساء نغو بيت كريستيان كفتيو مسكال وين مسينا خنسالم نخلينا بحلفي تم برحقي يكون وي بحمام يكون وي بدخام نوح ساعات لو منصنح زي نخل كاب ساعه 6 كساب ساعه 8 نغو كلونا ايمو مسينا دما ابتلتنغن مسكال كنسالم نخل اينا قال ناي ودنا روبيل تخسته ابز زقنا حزن دراخمو صباح سونيو قبري ساعه 10 لك عبزي فتحات الله بدحري دما فيرجينيا دما ساعات كلته حمد ادم كلبسي ودا ني حفتنا إلسا مالتيو نصبح سوني كموين حنتي أدينا دينكس زبهلاون عرفنا الله سنون نربع ونكبري إلى من الله ناتندما ساعة شعته نجوا أبزي فتحات كجمريو مالتيو يغرتا نحونا دياقون روبيل كاب كندا فانكوفر لومي سالساي عمتو أبز مسانا سبائي أبو ساينا ناقناي عمد دمصنا إمو حونا دما سلو قلقلتك زيابير مملشي تصوبي أبز حالكا كل بزيف مصنا دما أملاخ مساخا يخون هراي مو حونا دكتورة حبريت اللومو بتزحبرنا مسرد دما أبزي كلتهن كوننا نبونا أيندكم منينا حجي مسكال مسلام دهان كلتبزي كلتدما أبدأ سلام نحنا كن كيدنا موجن حبريتها بحونا دكتور بيتروس كحبرنا ينتخم نقبر أبسيان ثم أبرحق زلهم أبدخينا كريستوس تنسى أمتان كنبل كلنا سعدكم بما زلهم مخونكم مسانا تنسيهم كريستوس تنسى أمتان بلو ثم أبز زلنا دما اتسلسة قدي حبيرنا كريستوس تنسى أمتان نبلون منتايو نخلنا زلتقال لأيو ببحد انت رأى كريستوس تنسى أمتان كنبل نحكوينا وكيت دخل سوني كي كون برك نقول نخلينا مو تنبلون حبال سلزغونه تسلم بينا حلف لنا غسلت أنا منتي سلام خميم سيخم مسيم እግዚአብሔር ተመስገን ይሁን ሕጂ እንታይ ኢና ክንገብር ክልተ ቦታት ኣብ ዝኾን እዮም ኩልኩም ኮፍ በሉ በበሪጋ እንዳተሳኹም ክትሳለሙ ኢኹም ማለት እዩ ከምኡ ድማ ዝቐልጥፍ ንኹልና
ክንውድእ ክልተ ቦታት ድማ ኣብ ደገ ሰላም ከይዶም ከሳልሙ እዮም በጃኹም ተሓጋገዙና ሶሪ ድራር ረሲዕ ኻይሉኒ በቀሺ ምግቢ ድማ ኣብ ደገ ኣብ ክልተ ቦታ ቀሪብና ኣለና በዚ ድማ ክልተ ኣሎ ሓደ በጃኹም ኢለና ኣሎ ኣዴታት እሞ ተቐረቡ ሓግዙ እቲ ዮም ሽምዓ ድማ ኤክስትራ ሒዝኩም ዘለኹም ኣብ ደገ ክፅበይኹም እዮም እሞ እቲኦም ክትህቡ ድደልዩ ክትመልሱልና ንሓተኩም يغنينا نتمسكر رواعي تقول لا لا تمسكر أنو أرستي مو كن እግዚአብሔር አምላክነ በደገብሮ ካህን ከመ ይባርከነ ወይሰአልም እግዚኦ አድን ህዝበከ ወባርክ እስከ እግዚኦ አድን ህዝበከ ወባርክ እስከ እግዚኦ አድን ህዝበከ ወባርክ እስከ ረአየሙ አለም ሰአለም ወቀባ በተሻለ ቅዱስ ተአጥረከ ወይዘከበደሙ نكون عبد الذي تكسو أيكم تكون معذر لنجسوا ولا مكان الزمن ولا تقدسوا ولا مساكم ولا ساقواكم ولا قمكم ولا صليكم واستأمن السجام ولا يكون سجاو قدسا ولا سكون دمكم بزيني سسردكم حتىاتكم ذكركم أمروا إما هي أمروا أو بأمروا بذهابكم وزي مسككم وأنت سجاو سجاو ملكوت وأنت ردموا دمو كسأل يسوس ولا زيانة ولا معلم سنن الله لنا ولا الناس قاعدين تنعلم معلم زينة وعملاك من هاي يسوس كهانك كان سريعة يا دم ساسي أبسا ولونك ساتي وران سلطان زوهم لا ولا أنتم أبوي كان هاوي ديقونات أقوس وعمات أعير قلنا دلنا كسات كون فتحان ونصحان يرسيكم وكون دلون مكس سميات اجزئو هذا المكس أسد تعطي زين بنت زتنا مريم من العصر تعطي زين وارس እግዚአብሔር ያሉ መንፈስ አሜን። እግዚአብሔር ይባርከና ኩሎ ቅድስተ ምሕረት ከዮሐንስ የፎኩልና እምኩሉ ምግባር እኮ ያግዘና ወሰ ኩሉ ምግባር ሰናይ ደምረና ብሩክ ዘዋበለ ሥጋ ቅዱስ ወደሞ ክቡር ጸጋ ንሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ይአከ እግዚኦ ናኩት ነስያነ ጸጋ በሰላም ክርስቶስ
ኃይል ወስልጣን አጋዞ ለአዳም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ባህሪ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ባህሪ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚዝየሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ክርስቶስ ተንሥአ እሙታን ሰላም ይኩን ኃይለ ወስልጣን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን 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 ክርስቶስ ለይተናን አብይ አለ ስልጣን አገዞ ለአዳም እንዚስ የሰው ሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን አገዞ ለአዳም ኢየሰ ስልጣን ክርስቶስ ተንሥአ እሙታን የአብይ ኃይለ ስልጣን አሰሮ እንዚስ የሰው ሰላም በአብይ ኃይለ ስልጣን አሰሮ ለአዳም እምዚስ ፍስሐ ሰላም በሰይጣን ሰላም ክርስቶስ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን አገዞ ለአዳም ይኩን ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ስልጣን
ለሰይጣን አጋዞ ለአዳም እምይእዜሰ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን ሰላም እምይእዜሰ ይኩን ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐና ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ስለዘ ይኩን ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ኮሰ ይኩን ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም እምይእዜሰ ይኩን ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም በአብይ ኃይል ወስልጣን አጋዞ ለአዳም እምይእዜሰ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም እምይእዜሰ ይኩን በአብይ ኃይል ወስልጣን አጋዞ ለአዳም እምይእዜሰ በአብይ ኃይል ወስልጣን አጋዞ ለአዳም እምይእዜሰ ወሰላም በአብይ ኃይል ወስልጣን አጋዞ ለአዳም እምይእዜሰ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም እምይእዜሰ ኮነ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም እምይእዜሰ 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 ይኩን በአብይ ኃይል ወስልጣን አጋዞ ለአዳም እምይእዜሰ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም እምይእዜሰ ኮነ
ሰላም ይኩን ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ባቢ ኃይል ወስልጣን ያጋዞ ለአዳም እንዚያሰ ፍስሐ ወሰላም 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 ባቢ ኃይል ወስልጣን አጋዞ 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 ለአዳም እንዚያሰ ፍስሐ ወሰላም ክርስቶስ ተንሥአ እሙታን ባቢ ኃይል ወስልጣን ለሰይጣን አጋዞ ለአዳም እንዚያሰ ፍስሐ ወሰላም ባቢ ኃይል ወስልጣን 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 አጋዞ ለአዳም ፍስሐ ወሰላም ባቢ ኃይል ወስልጣን አጋዞ ለአዳም እንዚያሰ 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 ፍስሐ ወሰላም
ፍስሐ ወሰላም በአብይ ኃይል ወስልጣን ያገዞ ለአዳም ዜስ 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 ፍስሐ ወሰላም በአብይ ኃይል ዜስ ፍስሐ ወሰላም በአብይ ኃይል ወስልጣን ያገዞ ለአዳም ዜስ ፍስሐ ወሰላም በአብይ ኃይል ወስልጣን ያገዞ ለአዳም ዜስ ፍስሐ ወሰላም በአብይ ኃይል ወስልጣን
አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን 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 አስሮ አጋዞ ለአዳም ሰላም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም በአቢይ ኃይለ ወስልጣን አጋዞ ለአዳም እምዝየሰ ፍስሐ ወሰላም ክርስቶስ ተንሥአ እሙታን በአቢይ ኃይል ወስልጣን አስሮ ለሰይጣን አጋዞ ለአዳም ክርስቶስ ተንሥአ እሙታን በአቢይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ሰላም ሰላም እምይእዜሰ ይኩን ለአዳም ሰላም እምይእዜሰ ወነፍሳው ሰላም
ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ራይ አገልግሎትክን ባርክ ሰላም አቤላ ናዝሬት ናዝሬት አቤላ ናዝሬት ናዝሬት ንሓልፍ ዘነቢያት ሰላም ክንብላ ናዝሬት ናዝሬት ማማ እለን ዳክተር ነቢያት ፍሮም ካናዳ ያ ሽም ወፂኡ فرتكم بني يا زي تغبكي ما خمسة سنة Pizza. Yes. سنة. هذا صحن. يا حبيبي نقول كم صار كيسن. هو متأكد. ነቢያት ከልማማ ነቢያት ነገር ይጸለና አው ማንሽ ምራን ታዲያ ነቢያት ወልደ የለም አቦሺ سالم كده الجنة سالم سالم كم اللي عنده كم اللي عنده أنا
አይዞር እንጂ ኦ ኮምታ ኮም ያ ከመይ ባንዲ ያ አርለፍ ለ Nasıl kırar? Deme Christos Daziva Deme Christos Daziva Deme Christos Amen كفلا حساب جا ما تخلوا قاعد صحن سنكم سمالا سما سازلا تبلس سازلا تيبلس سازلا تيبلس سازلا تيبلس ناو كيد يصعرنا سازلا طلب هذا سامي سامسون سازلا تقبلس سازلا تيبلس لا كمان سلام ستعشوا يا بترزاني كمان اسمع يا زلا ساعدنا يا شغله سقاماس يا تراش سجل يا رب سمع بيسا دهم عايز حد سر ولا سال حد سر تليفون على لمسه سر قاعد يكمل